ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ብጣዕሚ ብጣዕሚ ሓማትካ ክትጥዕመልካ ኸዓ ሓዳርካ ሕሎ ማለት እዩ። ኣብ ታሪኽ ናይ ምምስራት ሓድሽ ዓዲ ካብቶም ኣመና ደሚቖም ዝጥቀሱ እዩ እሞ። ንስኻ ዘርኢ ሂብካያስ ብምስልኻ ገይራ ውላድ ተቕርበልካ እያ እኮ ጓል ኣንስተይቲ። ስለዚ መዓስ ኢኹም ክትሕጸዩ ወሲንኩም? እዋእ፣ ተሓጸየኒ ኢላ ምስ በጽበጸትኒ። እንታይ፣ ኣብ ምንታይ ድበጻሕካዮ ኣለካ ንስኻ ደኣ ሕጂ ክትሕጸ ዶ ክትምርዖ ዶ ገለ? ከባቢ ሽዱሽተ ወለዶ በጺሕና ኣለና ማለት እዩ፣ ፍታ ገዛና ደለናዮ። እታ ገዛ ንቕመጣ ደለናስ ናይ ልዕሊ 150 ዓመት ኣለዋ ካብ ትስራሕ ማለት እዩ። መዓስ እዮም ተላልዮም? ፍቕራዊ ህይወቶም ከመይ ይመስል? ሕብሪ ሓዳሮም ከ? ጸገማቶም ከመይ ይፈትሕዎ? ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ኣብ ኩሉ ኩርናዓት ዓለምና ብምዃን ኣብነታውያን ሰብ ሓዳር ኣብ ህድሞና ነባሪት ኣብ ምክትታል ትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ትኾኑ? ኣብ ህይወትኩም ሰላም፣ ኣብ ሓዳርኩም ጥዕናን በረኸትን፣ ኣብ ስራሕኩም ድማ ኣሳልጦ ክትረኽቡ ልባዊ ምንዮተይ እዩ። ንሎሚ ኣብ ኣብነታውያን ሰብ ሓዳር ንስነ ጥበበኛ ኣቶ ሄኖክ መብራህቱ ምስ ክብርቲ በዓልቲ ቤቱ ወይዘሮ ሰላም ብርሃነ ስፍሕ ዝበለ ዕላል ከነካይድ ኢና። ኣቶ ሄኖክ ወይ ማሞ ኣብ ስነ ጥበባዊ ስራሓት ብርክት ዝበለ ፍርያት ዘፍረየ ተዋሳኣይ እዩ። ንሎሚ ግን ብዛዕባ ስነ ጥበባዊ ጉዳዩ ወይ ህይወቱ ኣይኮናን ክንዕለል። ንሎሚ ብዛዕባ ሓዳሮም ኢና ክንዕለል። ኣብዚ ብዙሕ ሕቶታት ከነልዕል ኢና፣ ንብምልኦም እውን ክንምልሶም ክንፍትን ኢና። መዓስ እዮም ተላልዮም? ፍቕራዊ ህይወቶም ከመይ ይመስል? ሕብሪ ሓዳሮም ከ? ጸገማቶም ከመይ ይፈትሕዎ? ብድሆታቶም እንታይ እዩ? እዛ መደብ እዚኣ ብብዝሒ ቅድሚ ሕጂ ራሄላ እያ ተካይዳ ነይራ። ሎሚ ግን ንውሕ ዝበለ ዕላል ከነካይድ ስለ ዝኾንና፣ ምስ ዘለዋ ኩነታት ድማ ከተካይዳ ኣይከኣለትን እሞ፣ ኣነ ክንዲ ክንድኣ ኮይነ ኣብዚ ኣለኹ። ክሳብ መወዳእታ መደብና ምሳና ጽንሑ። እንኳዕ ደሓን መጻኹም። እንኳዕ ደሓን ጸናሕኺ ድሌት ሓፍተይ። ዕድሜና ኣኽቢርኩም ኣብ ግዜኹም ብምርካብኩም ኣዝየ ደመስግነኩም። ቴንክ ዩ። ንሕና ኸዓ ብኽብሪ ዓዲምኩም ኣብዚ ምጽዋዕኩም ምስጋናና ወሰን የብልን። ሓቀይ ዶ ሰላም? እወ፣ ጽቡቕ ኣሎ። እስከ ንመእተዊ ክኾነና፣ ሄኖክ እኮ ኣብ ብዙሕ ስነ ጥበባዊ ስራሓት ንፈልጠካ ኢና እሞ፣ ግን ንመሰረት ምእንቲ ክኾነና፣ ምስ ነብስኻን ድሕረ ባይታኻን ኣላልየና። ኣነ ኣብ ኣስመራ ኣብ ከባቢ ሓድሽ ዓዲ ተወሊደ ማለት እዩ። ተወሊደ ዓብየ ስቲል ናብ ስጋ ሕጂ ኣብኡ ኣለኹ። ትምህርቲ ኣዱሊስ ተማሂረ፣ ቀዳማይ መባእታ ኣዱሊስ፣ ብድሕሪኡ ዳሉል፣ ድሕሪ ዳሉል ድማ ልምዓት፣ ድሕሪ ልምዓት ከም ሰበይ ሳዋ ወሪደ መበል 21 ዙርያ። ሕጂ ኸዓ በዓል ሓዳር ኮይነ ኣብ ሸቆለት ኮይነ ኣለኹ ብለይ። ግርም። ሰላመይ ከ? ሰላም ብርሃነ ይበሃል። ዕዳጋ ዓርቢ ተወሊደ ዓብየ። መባእታ እንዳ ጓዓል ተማሂረ። ጁኒየር ከዓ ፍትሒ። ሃይ ስኩል ገዛ ሓንሻ። ገዛ ሓንሻ ኣብኣ ቀቢለ። ሕጂ በዓልቲ ሓዳር ኣብ ሓድሽ ዓዲ ኣለኹ ማለት እዩ። ጽቡቕ። ሕራይ ጽቡቕ። ቅድሚ ናብ ናይ ሓባር ህይወቶም ወይ ከዓ ናብ ሓዳሮም ምእታውና፣ በብውልቂ ከመይ ዓይነት ህይወት እዩ ነይርዎም? በብሓደ ክንፍትሾ ኢና እሞ፣ ሄኖክ፣ ብኣኻ እስከ ክጅመር። ስነ ጥበባዊ ጉዕዞኻ ከመይ እዩ ዝመስል? ስነ ጥበብ እኳ ሳዋ፣ ድሕሪ ሳዋ በጺሐ ምምጸይ እንድየ ኣትየ። 2010 ናይ ኤፍሬም ካሕሳይ፣ መምህር ኤፍሬም ካሕሳይ ወዲ ኾዳ ኮርስ ነይሩ። ኣብኡ እየ ጀሚረ። ኣብኡ ጀሚረ፣ ብድሕሪኡ ኸዓ ኣብኡስ ከባቢ 4 ዓመት፣ 5 ዓመት ነናይ 5 ወርሒ ኮርስ ወሲደ። ድሕሪኡ ኣብቲ ንጡፍ ስራሕ ናይ ስነ ጥበብ ጉዕዞ የካይድ ኣለኹ ማለት እዩ። ጽቡቕ ኣጀማምራ እዩ። ካብተን ኣቐዲምካ ተዋሳእካለን ኣብ ህዝቢ ብዙሕ ተቐባልነት ዝረኸባ ስራሕካ ኣይንፈላለ ትብል ኣላ ሓንቲ ኣብ ህድሞና ተጻዕነት። እታ ፊልም ካብተን ንብዙሓት ሰባት ዝመሰጠት እያ፣ ወላ ንዓይ ማለት እዩ። ኣብ መንጎ መንእሰያት ዘሎ ፍቕርን ሕውነትን እያ ትገልጽ። ይዝከረኒ ቅድሚ ነዊሕ እዋን ክሪኣ፣ ኣብ ሓደ ጋራጅ እናተዋሳእኩም ነንሕድሕድኩም ዝነበረኩም ፍቕሪ፣ ምትሕልላይ ኣዝያ ተንካፊት እያ ነይራ። ብሓፈሻ ከመይ ትዝክራ ነዛ ፊልም ክትሰርሓ ከለኻ? ቤት ሃብተይ ጽቡቕ እንዲኺ ዘለኺ። ክገርመኪ ከኣ ኣነ ካብዚ ኩሉ ዝሰራሕክዎ ስቲል ናብ ስጋ ሕጂ ብጣዕሚ ዝፈትዋ ከምዚ ኣብ ክስታይ ኣብ ውሽጠይሲ ገለ ተዘክሮ ዘለዋ ገለ መለ ፊልም እያ። ብጣዕሚ እየ ዝፈትዋ እታ ፊልም። ኣብ ልዕሊኣ ብጣዕሚ ፍትወት ኣለኒ። ካልኣይ ነገር ከምዚ ብቲም ወርክ ኮይና ስለ ዝሰራሕናያ እታ ስራሕ ገለ መለ ነይሩ ፍቕሪ፣ ብፍቕሪ ኢና ሰሪሕናያ። ኩላ ኣብኡ ነበረት ኣብቲ ስራሕ እተሳተፈሲ ናይ ሓባር እያ እታ ስራሕ፣ ቲም ወርክ እያ ነይራ። ከምዚ እንዳ ኤፍሬም ካሕሳይ ተማሂርና ምስ ወፀና ካብታ ናይ ሽዑ ነበረት ክሪም ብሓንሳብ ጀምዓ ኮይንናስ ገለ ንግበር ተባሂልና ዝሰራሕናዮ እዩ። ማዕፂሩ ዝያዳ ንዓ ደፍተወኒ ምኽንያት ከዓ፣ ከምዚ ተሰሪሓስ ኤዲት ኮይና መጀመርታ ክንሪኣ ከለና ቅድሚ ናብ ህድሞና ምምፃእ ገለ፣ ሳምፕል ኣውፂእናስ ኣብ ገዛና ንሪኣ ነርና። ዝክረኒ ሰላም። ሕጂ ንሪኣ ነርና ቀትርስ፣ ካብቶም ማናቱ ደቂ ኣለዉ ደሓን። ካብቶም ደቀይ እቲ ሓደ ምሳና ርአ ነይሩ። ሃንደበት ኣብታ ናይ ምፍልላይ ኣላ ኣብኡ እቲ ናተይ ካራክተርሲ ገዲፎም ኸይድ ገለ መለ ገለ ዳነጉ እዮም ደፋንዎ። ወደይሲ በቃ ብብኽያት ክነግረኪ ይክእልኒ። ምዕራፍ ኣብና ስቕ ምባል ኣብዩ። ኣይተረድአናን እንታይ ኮይኑ ገለ ኢልና። ማሲ ዳ ስድራይ ከዓ ብሓንሳብ ኢና ብሓደ ክንሸሎ ኢና። ሲስተረይ ነይራ። ከይዱ ኣብኣ ተሓቂፉ በቃ ተነኽኒኹ እዩ። ብጣዕሚ እዩ ተነኽኒኹ። እንታይ ደኣ ኮይኑ ኢልና መቸም ደሓን እታ ፊልም ወዲእና ንሕና እታ ፍላሽ ኣብ ገዛ ገዲፍናያ ገለ ናይ ምሸት ሽዑ ሰላም ትሪኣ። ክሪኣ ኢላስ ወሊዓታ። ዳርያታ ከላ ናይ ምሸት ከዓ እቲ ሓደ እቲ መጀመርታ ዝበኸየ ጀሚሩ ኣሎ። ክልቲኦም ተተሓሒዞም መሊሶም ሽዑ ከዓ ፊቕ ኢሎም። ብኣ ምዃኖም ሽዑ ሰላም እያ ነጊራኒ ምስ መፀኹ። ኣንታ እዞም ቆልዑ እስቲ ከምዚኣ ኢሎም ኣብታ ክትፈላለዩ ከለኹም ኣንተ ወይ ኣብኣ በኺ፣ ሕጂ ከዓ ሕጂ ከዓ ኣብኣ ደጊሙ። ከምኣ ደጊሙ ነይራ። ሕጂስ ማዕረ ከምኡ ደቀይሲ ሽዑ ደቂ ክንደይ ነይሮም ሰላም? 3 ገለ ዓመት እዮም ነይሮም። ንኣሽቱ እዮም እዋ። 3 ዓመት ክትንክፍ እንድሕር ክኢላ እሞ ከዓ ደቀይ። ናይ ብሓቂ። መሊሳ ጦብላሕታ ፈጢራ ደስ ኢላኒ። ደስ ኢላኒ ዝሰራሕኽዋ ፊልም እያ መሊሳ ከዓ ደስታ ፈጢራትለይ። ናይ ብሓቂ። ሓቅኻ ኢኻ። እሞ ከዓ ደቅኻ ማለትሲ ካልእ ዘይትፈልጦ ካራክተር ተኮይኑስ እኳ ወላ ቁሩብ ሓቂ መሲልካ ትብሎ። ንስኻ ግን ብገዛ ኣቦኦም ኣብ ገዛ እንዳረኣዩኻ እዮም ገይሮሞ እሞ ናይቲ ስራሕ ነፀብራቕ እዩ። ተሪእኽያስ በኺኺ ክትኾኒ ኢኺ ዋላ። ኣብ ግዜኡ ስዋ። ኣብ ግዜኡ። ሕራይ ሰላም ኢና፣ ናባኺ ክመፅእ እስከ። ቅድሚ ምስ ሄኖክ ምልላይኪ ሓዳር ምምስራትኪ፣ እንታይ ክትሰርሒ ነርኪ? ከመይ ዓይነት ህይወት እዩ ነርኪ? ካብ ትምህርቲ ብስራሕ ዓለም ኣትየ። ስራሕ ዓለም እንዳሰራሕኩ ከለኹ ከዓ ምስ ሄኖክ ተላሊና። ድሓን ናብኡ ክንመፅእ ኢና። መዓስ ናብ ፍቕሪ ዜርኩም? እንታይ ክትሰርሒ ነርኪ? እወ፣ ስንጀር ዝሰርሕ ነይረ። ፅቡቅ። እንዳ ማእለማ ማለት እዩ። እወ። ተመክሮ እሞ ከመይ ትገልፅዮ? ፅቡቅ እዩ። ስንጀር ብጣዕሚ ፅቡቅ እዩ። ዓቢ ሞያ እዩ። ብጣዕሚ። ምስ ሄኖክ ንመጀመርታ እዋን መዓስ ኢኺ ተላሊኺ ወይ ኣበይ ኢኺ ርኢኽዮ? ብኡ በቲ ስራሕና ብኡ በቲ ገዛውቶም እየ ዝሰርሕ ነይረ። ብኡ ኣጋጣሚ እንዳሓለፍኩ ከለኹ ኢና ተረኣይና። ካብ ገዛ ውፅእ ክብል ንሱ ርኢኒ። ዳሕረ ሽዑ ሽዓ ምርኣያ ነይራ። ብድሕሪኡ ብኡ ስለ ዝሓልፍ ዝነበርኩ ዳሕራይ ተላሊና ብኣ። ብድሕሪኡ እንታይ ተሰሚዕኪ መጀመርታ ርኢ ምስ ኣበልክዮ? እዋ፣ ኣነ እኳ ብዙሕ እሱ ግን ኣይተሰምዐክን ምሽ? ንዓይ እሱ ግን ተሰሚዐኒ። መጀመርታ ርኢ ምስ ኣበለኒ ክስታይ ኮይኑ። ኣነስ ብዙሕ ደሓን ኢኺ። ኣየቕለበትን። ደሓን እየ። ተፅግበኒ ቅጫስ ኣብ መቑሎኣ ከላ ፈልጣ ይብሉ ኣቦታትና እሞ። ሄኖክ ከ ኣብ ፈለማ ርኢ ምስ ኣበልካያ? ከም ዝበለትኪ እያ። ኣብቲ ከባቢ ገዛውትና እንድያ ትሰርሕ ነይራ። እዚ ናይ ማእለማ ጥልፊ ዙርያ ገለ። እዋ። ብኡ ትተሓላለፍ እያ፣ ቀጻሊ እየ እንዳሓልፋ። ሕጂ እታ መጀመርታ ዝረኣኹላ መዓልቲ ከም ዝበለትካ፣ ኣነ ካብ ካንሸሎ ክወፅእ ንሳ ክትሓልፍ ርእየያ። ሰላም ኢለኪ እየ፣ ከማን ከይደስ፣ ከመይ ደሓን ዶ? እንታይ ደኣ ቤላ ትሰርሒ? ኣብ ትሰርሒ ገለ ኢላኒ፣ ሽዓ ብኸማ ወዲና። ብድሕሪኡ ሽዑ ክሕልዋ ጀሚረ እታ ሰዓታ። እታ ትኣትዋን ትወጻን ገለ ሰዓት ኣጽኒዕኻ ላብ ጀሚርና። ሽዑ ጸዊዕኻ ምልላይ ገለ ተላሊና ኸኣ። እስከ ሕልፍ ሕልፍ ኣይንበሎ። እሱ እንድዩ እቲ መጀመርታ መሰረት ናይ ሌላኹም፣ ናይ ፍቕርኹም። ኣብኡ ዝነበረካ ጦብላሕታ ከመይ ነይሩ? ድፍረት ነይርካ ዶ? ባዕልኻ ድፍር ኢልካ ተላሊኻ ናብ ኩሉ ከተብጽሖ ወይስ ብመገዲ መሓዙታ ኢኻ ትቐርባ ነይርካ? መዓስ ኢኻ ኸ ድፍር ኢልካ መሓዛኣን ኣፍቃሪያን ክትከውን ዝኸኣልካ? ኣብዚ ዝነበረ ጉዕዞ ከዕልለና። በቃ እዛ ዝበልኩኺ ግዜ ምስ ረኣኹዋስ ነዊሕ ግዜ ኣይወሰድኩን ንኽላለያ ማለት እዩ። ካብ ስራሕ ዳወፀት ከላ ጠጠው ኣቢልካ ገለ ምሻሎ እቲ ናይ ገዛውቲ ተላሊና ሻሂ ንሰቲ ተቋፂርና። ቀዳመይቲ መዓልቲ ድሰተናላ ሻሂ ኢምፔርያል እንዳ ኢምፔርያል። ኢምፔርያል ሻሂ ዳሰተና ገለ ሽዑ ኣብቲ ምፍናው ኢኻ ትሓትት። ኣቐዳዲምካ ኣይትሓትትን ኢኻ። መጀመርታ ተንጽፍ ኢኻ። ተንጽፍ ኢኻ። ገለ እባ ውሰድ ገለ ኸኣ ትብል። ደሊኻ ድራር ዲኻ ክትደሊ ዋላ ገለ። መቸም ሻሂ ሰቲና ዳዕለልና ኸድና። ኣብቲ ከባቢ ገዛውቶም ከፋንዋ ከለኹ ሽዑ ሕቶ ኣቕሪበላ። ኣብታ መጀመርታ እዋን ሻሂ ዝሰተኹምላ? እዋ። ኣብ መጀመርታ እያ ሓይተኪ። ሓቂ? ኣቕሪበላ። ደፋር እዩ። ብጣዕሚ። እቲ ሃንቃ ሃንቃ ኸኣ ስለ ደሎ ማለት እዩ። ደፊእካ ዶ ውሽጢ? ከይምንጥሉኒ ዝብል ኣሎ። ኣብ ገዛውትና ጠመቲ ነይሮም ኣብቲ ከባቢና ብሓጺሩ ኣብቲ ዙርያና። ኦኬ፣ እዋ። ሽዑ ክሓስበሉ እየ ገለ መለ። ምሻሎ ናይ ጓል ነገር ቀልጢፋ ክትምለስ ኣይትኽእልን እያ። እምበርከ እንታይ ክትብለኒ እያ ትብል ነይርካ? ካብ ኩሉ ኣጋውና ርኢኻ። ኦኬ ክትብለኒ እያ ድብል ነይረ። እንታይ ትብሊ ነይርካ? ምኽንያቱ ኣነን ጨናይን ገለን በቲ ስራሕ ክሓልፍ ከለኹስ፣ እዚ ወዲ ኸኣ ሓሊፉ በዓል ጥዑም ጨናይን ድብላ ነይረን። ባይዘወይ ሽዑ ክሓስበሉ እየ ኢላ። ተመላሊሰያ ክልተ ግዜ ሰለስተ ግዜ ተራኺብና ንኸውን ብድሕሪ ከምዚ ዓጺቓ ሓንሳብ። ክገርመኪ ሽዑ ጽቡቅ ጌራ ሕራይ ድበለትኒ ግዜ ወዲ ገዛትና ነይሩ የማነ ድበሃል ስነ ጥበባዊ ስርሒት ክልተ ኣሎ ሕጂ። ኣንታ እንታይ ጌርካ ገለ ኢላ ሰሓተኒ። ድዕላ ቆልዓ ሕራይ ምባል ኣብያ ኣላ። ኣነ ዶ ክዛረባ ገይኒ። ኣረ ላ ኣንተ ዛረባ ፈትን ንስኻ ኸኣ ገለ ኢለዮ። ከምዚ ብዕላል ዕላል ኢና ከምኡ ኢልና ኣይተጸበኾን ክዛረባ። ሽዑ ምስ ግዜ ሓደ መዓልቲ ካብ ስራሕ ክትወጽእ ኣነ ረኽባ። ምሳይ ዳዕለለት ከላ ብታሕቲ መጺኡ ሓንሳብ ክዛረባ ኢልኒ። ብጉዳይ እዩ ኸኣ ክዛረባ። እንታይ ኢልካ ክዛረባ? ደሓን ክዛረባ እየ፣ ክረኽባ እየ ሕጂ። ቁሩብ ከኣ መዓዒጉ እዩ መጺኡ። ኦኬ፣ ሕራይ ገለ ምስ በልክዎ፣ ሕጂ ኣብቲ ጥቓና ኣንጎሎ ነይሩስ፣ በዚ ክዛረበኪ። ወይ ጓል ፈሪሓ ምስ ትሰትይዎ ዘሎ ገለ። ፈንጺጋቶ ሃዲማ ንስርሖም ተመሊሳ ኣትያ ሃዲማ። ጎይዋ። ሒዝናዮ ንዕኡ ገለ ንዓ በጃ ኢልና ኣቃባጢርና። ኣልየ ንዓ ሽዑ ብኻልእ ኣንጎሎታት መንገዲ ጌርና ወሲደያ። ሕጂ ክሓተለይ እሱ ንዓይ ከሳልጠለይ ምሽ ሓሲቡ፣ ግን እቲ ኩነታት ሕማቕ እዩ ነይሩ። ግን ንጽቡቐይ ከኣ ኮይኑ ሽዑ። ምስ ኣበላ ሽዑ እሱ ገለ መለ። ጸግዒ ኮይንካያ። እንታይ ኮንካ ደኣ እስኻ ደኣ ስቕ ኢልካ ትርእዮ ገለ ገለ ኢላኒ ሽዑ። እሱ ዓርከይ እዩ። ንሳ ኸኣ መጻድምኒ እያ ዘለኹ ኣፍቃሪት እያ ክትከውን። ሕጂ ትቕርቀር ኢኻ ምሽ? እታ ክስታይ ከኣ እታ ሲትዌሽን ከኣ ተብል ኣይነበረትን። ሓጻር እያ እታ ግዜ ነይራ። መቸም ከምዚኣ እሞ እንታይ እሞ ክብሎ፣ ዓርክና እዩ እሱ ከኣ ሕራይ እኒኦ ምባል ኣቢኽና እሞ ገለ መለ፣ ንዓይሲ መሸርሸር። እምበር ወላ ንስኻ ዓርክና ምኾንኪ። ንፍቕሪ ሕራይ ኢልክኒ ነይርኪ ተትኾኒ ነይርክስ፣ እንታይ ኢለ እሞ ኣሕሊፈ ክበኪ ንኽዛረባ፣ በዚ ገለስ ኣብቲ ኣንጎሎ ንዑ ንዛረብ ገለ ኣይኮነንሲ፣ ካባይ ክወስደካ ኸኣ ኣይመፍቀድኩሉን ገለ ኢለ። ሕጅስ እንታይ እዩ ገዲሽና ኮለል ኣይተብልን ንዓይ፣ ሓደ ይወስን ኢልና። ሻ፣ ኦኬ፣ ናትኒ። ጽቡቕ። ፍቕሪ ሻዓ እያ ጀሚራ እታ ፍቕሪ። ሕራይ ኢላትኒ፣ ኣብ ግንባራ ስዒመ ፋንያ። ግርም። ኣዝዩ ደስ ደብል ኣጀማምራ ፍቕሪ። ሰላመይ ከ ብወገንኪ እስከ ቅድሚ ወላ ፍቕሪ ምሕታቱ መጀመርታ ክጥምተኪ ከሎ ምስ ተላለየኪ እንታይ ዓይነት ርድኢት ነይርኪ ኣብ ርእሲኡ? ትምነዮ ዶ ነይርኪ ትኾኒ ወይ እውን ሓደ እዋንሲ ክሓተኒ እዩ ዶ ትብሊ ነይርኪ ትኾኒ? እወ፣ እቲ መጀመርታ እኳ ብዙሕ ክስታይ ማለት ከምዚ ኣየበለንን ነይሩ። ኢለ እቲ ከባቢ ከዓ ብዙሕ ክስታይ ዝብለካ ስለ ዝነበረ፣ እወ፣ ኢለ ብዙሕ ኣይኮንኩን። ዳሕራይ ግን እንዳበልና ምስ ከድና፣ ኣነ እውን ብዙሕ ደስ እንዳበለና ከይዱ። እናተቐራረብኩም። እንዳተቐራረብና ምስ ከድና ኣይጸላእክዎን ማለት እዩ። ጠባዩ ኩሉ ነገሩስ ኣይጸላእክዎን። ሰላመይ፣ እቲ ናትኪ ዝነበረ ስምዒታት ወይ ኣጠማምታኻ ከመይ ይመስል ነይሩ? ርእይ ኣቢልኪ፣ ምስ ተላለየኪ፣ ክቐርበኪ ምስ ጀመረ፣ እንታይ ዓይነት ስምዒታት ነይርኪ ክኸውን ኣብ ርእሱ? እወ፣ እቲ መጀመርታ እኮ ብዙሕ ኣየበልኩን ኣነ። ብኣ በቲ ኣፍ ደገ ገዝኦም ስለ ንሓልፍ ነበርና፣ ምስ መሓዙተይ ብኡ ኢና ንሓልፍ ነርና። ብዙሕ ክስታይ ኣይነበረንን። ንግሆ ብኣ ንሓልፍ፣ ፋዱስ ከዓ ብኣ እየ ድምለስ ማለት። ድሓረይ እሱ ኣጋጣሚ ግን ይገጥመና ነይሩ። ሕጅስ ከምዚ ገለ ኢለ የዕልለን ነይረን መሓዙተይ። እዋ፣ ዋላ ሰን እውን ብዙሕ ኣይደገፍኦን። ዋይ፣ ገለ ኢለን ክስታይ ኣቢለናኒ። ወዲ ሓድሽ ዓዲ ምዃን ድዩ? እዚኣ ሕጂ ተውፅኣ ደላ። መሓዙተይ ኣይደገፍኦን። ምሳኻ ኢና ብሓደ ንሰምዓ ዘለና። ጀሚርካ። እዋ። ስለምንታይ፣ እንታይ እዩ ነይሩ እቲ ናተን ምኽንያት? እወ፣ እቲ ከባቢ እንድዩ፣ ካልእ ኣይኮነን። ተኸስታይ ማሲ፣ ዜርካ ዜርካ ናብኡ ከተብልሲ፣ እቲ ከባቢ እዩ። ዳሕራይ ግን ዜርካ ዜርካስ ፍቕሪ ስዒሩ። ፍቕሪ ስዒሩ ማለት። ትጽቢት ከመይ ነይሩ ሄኖካ? ምክንያቱ እቲ ኣይ ሕራይ ኣይ ኖኖ እያ ጌራቶ እዚ ኩሉ ግዜ እሞ፣ ኣመና ኢኻ ከዓ ብሂካያ ዘለኻ። እቲ ትጽቢት ከመይ ነይሩ? ንኸተርግጻ እንታይ ትፍትን ነርካ ትኸውን? እዋ፣ ብዙሕ ፈቲና ከም ዝበልኩ፣ ከምዚ ናይ ባዕለይ ማለት ቅድሚኡ ማስ ምስ ኣዕሩኽታ ትዕልል እንድያ፣ ከም ዝበለቶ ምስ መሓዝታ ትዕልል ነበረት። እውን ምስ ኣዕሩኽታ ይዕልል ነይረ እየ። ነይሮም ጀምዓ ኣሕዋት። ግን ተዓብየኒ ኮይኑስ ኣይስምዐኒ ነይሩ። ካልኣይ ብዙሕ ኣብ ጓል ገለ መለ ደሓን እየ። ቅድሚኡ ብዙሕ ኣይዘርኩን ምስ ጓል ገለ። ከምዚ ናይ ገዛውቲ ገለ ምሽ ኣሎ። ኣብቲ ብንእሽተኻ ገለ ትዕዘብ። ከምኡ ሓንቲ ዛንዛ እንደበለትኒ ነይራ እምበር፣ እሳ ሽዑ ሳዋ በጺሐ ምስ ከድኩ ጠኒሳ ጸኒሓትኒ። ካብ ኣፍቃሪ ናብ ኣማኻሪ ተቐይረ ምሳ ኣማኻሪኣ ኮይነ ድሕሪ ገዲፈ እየ። ብዙሕ ኣብ ጓልሲ ብዙሕ ክስታይ ፋዕራ ኣይነበረንን። ምጽዋት፣ ምስሓቕ፣ ምባል ተደይ ኮይነ ደሓን እየ። ሰላም ግን ምስ ኣበልኳ፣ ምስ በልኩ ማራ እየ ፈትያ። ደባሲት ልቢ ኮይናትልካ። ኦ፣ ከድዕሳ ከም ዘለና ኸዓ። በቃ፣ ተዓብየኒ ኮይናስ ኣይተሰምዐንን ካብ መጀመርታ። ግን ናይ ጓል ነገር ምሽ ከም ዝበልኩ ንግዜኡስ ገለስ ከተውርድን ከተድይብን ከ ኣለዋ እንድዩ። ኢለ እምበር፣ ንሓንቲ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ግርም፣ ምልስ እስከ ከብለኩም ናብቲ ናይ ንእስነትኩም ዝነበረ እዋን፣ ናብቲ መጀመርታ ፍቕሪ ተስተማቕርሉ ዝነበርኩም፣ ጎበዝኩ፣ ጎበዝኩ ትብልሉ ዝነበርኩም። ሄኖካ ንሰላም ኣዝዮም ብዙሓት ጠመትቲ ከም ዝነበርዋ ነጊርካና። ንዓኻ ኸ ኣዝዩ፣ ንዓኣ ዘጠመተካ ምኽንያት ተድንቆ ዝነበርካ ወይ ባህርያታ ወይ መልክዓ እንታይ ነይሩ? ሰላም፣ ዋላ ሕጅስ ትርኢ ኣለኺ። ነዊሕ ዓመታት ጌርና፣ ዋላ ሓዳር ጌርና ገለስ፣ እቲ ቁንጅና ትርኢ ኣለኺ። ቆንጆ። እቲ እዩ ዘሎ። ብጣዕሚ። ኣብቲ ሽዑ ግዜ ኸዓ፣ ዋላ ኣብቲ ንእሽተይ ዝነበረትሉ ግዜ ገለ ኸዓ፣ ዓይና ጽቡቕ እዩ። ቅርጻ ኣካላታ ጽቡቕ እዩ ነይሩ። እንዳ ኣነስ ዋላ እሳ ክትፈትዎ ማለት እያ ነይራ ቅርጻ። ኣብ ውላድ ገለ ክትበጽሕ ከላሲ፣ ድሕሪ ዕብር ኢላስ ብጣዕሚ እያ ትሓርቕ ነይራ። ኣሕ፣ ቅርጸይ ገለ እያ ትብል። ሕጂ ቅርጻ ጽቡቕ እዩ ነይሩ። ደፍተወኒ ንዓይ። ኣንዳ ሓን እዮም ዝገጃፍ ጓል ወይ ድማ ቀጣን ገለ መለ ገለ ኣይብልኒ። ማእከለይቲ ኮይና ጽቡቕ ቅርጺ ዘላ ገለ መለ ቸኮሌት ሕብሪ ከም ሰላም። ዓይና ኸዓ ጽቡቕ እዩ ነይሩ። ንዓይ በቃ ብክስታይ ደእተዋኒ ግን ቀንዲ ዓይና ቅርጻ ብጣዕሚ እዩ ዘጸለኒ ነይሩ። ምስ ቀረብካያ ኸ ባህርያታ ከመይ ጸኒሕካ? ባህርያታ ኸ ልዕሊ እቶም ዝፈትኹም ቅርጻን ዓይናን ካብኡ ንላዕሊ ኸዓ ባህርያታ ዝያዳ ትሕት እያ። ማስ ምስ ሰብ ድብሪት ኣይትዕልልን እያ። ደፋርሲ ኣይኮነትን። ከምዘን ዓይኑ እታ ገለ ዋልድ ገለስ ኣይኮነትን። መስኪን እያ። ከምዚ በዳሊት ሰብ ኣይኮነትን። ገለ ጥዑም ጠባይ ደለዋ። መሊሳ ንኸፍቅራ ድገበረኒ፣ መሊሳ ክፈትዋ ድገበረኒ፣ ዋላ መናብርተይ ክትከውን ድመረጽኩሉ ኸዓ ዝያዳ ኸዓ ጠባያ። ኩሉ ሙሉ ሙሉእ ጸኒሕካ። ሙሉእ ትጸኒሕ። ደቺ ኢልዎ ደራፋይ ሻዕ ነዚ። ደቺ። ሰላመይ ከ ኣብቲ እዋን እቲ፣ ከምዛ ሕጂ ዘለኽያ እንድሕሪ ተመሊስና ተሪእናያ ኸዓ እሞ ስኢልናስ ክንፈልጠኪ ንኽእል ኢና ከመይ ነርክሞ። ኣብቲ ገዛውትኩም ብዙሓት እዮም ንዓይ ንዓይ ድብሉኹ ነይሮም፣ ዳምዳም ድብሉኹ ነይሮም። ካብ ኩሎም ንሄኖክ ዘምረጸኪ እንታይ እዩ እቲ ምኽንያት? እወ፣ እቲ ኣካይድኡ ዋላ ትሕትኖ ደስ ዝብል ወዲ እዩ ነይሩ። እንታይ እስኪ ካብቲ ኣዚ ኣመና ደስ ደብለኪ ዝነበረ ነገር ዕላሉ ድዩ? ጠባዩ ድዩ? ጠባዩ፣ ዋላ ኩሉ ነገሩ ደስ ዝብል እዩ ማለት እዩ። ጠባዩ ኸዓ ዝያዳ። እንታይ ዋላ እንታይ ዓይነት ጠባይ ክትፈትዊ ኣብ ወዲ ተባዕታይ? ህዱእ ኮይኑስ ኣካይድኡ ስነ ስርዓት ዘለዎ ህዱእ። እሞ እተን ልክዕ እንደግለጽና ብምንታይ ትፈትና ነይርክን ሰና? ኣይተውሕድሉ እንዶ፣ ኣብ በይኑ ካልእ ትብልዮ ከይትኾኒ፣ ትወስኽሉ ከይትኾኒ። እሳ ኣዳሞታይ ካብ ላዕሊ። ዕላሉ ዋዛታቱ ከመይ ትዝክርዮ ነይርኪ? ዘፍቀረ ወዲ ነታ ጓል ንክውንና ብዙሕ እንድዩ ዝገብር፣ ብዙሕ ሸኽስያ እዩ ዝሰድድ። ሕጂ ካብቲ ናይ ሽዑ ዋዛታቱ ወይ ዕላሉ እንታይ ትዝክሪ? እንታይ ይምስጠኪ ነይሩ ኸውን? ይዛረብ፣ ይዕልል እዩ። ምዕላል ይዕልል እዩ። ይብለካ። ማለትስ ዋዛ ገለስ ይብል እዩ። ይዋዘይ። ትስሕቀሉ ዶ ነይርኪ? ትሕሽሽሉ? ንስሕቃ ነይርና፣ ንኻ ትኽስሕ ከላ ኸዓ ከምዚ ስዚኖ ድብሎ። ክስቶ ክስቶ ክትብል ከላ መሊሰ እየ ድፈትዋ ድብሎ ስዚኖ። ክስሕቅ ከላ መሊሰ። መመሊስካ ትፈትዋ። ይንስነስ ማለት እዩ። ሰላመይ መመሊሳ ትሓፍር ነይራ ትኸውን እሞ ከምዚ ዝገለጽካልና ዳ? ኣይ፣ ንዓይሲ ትሓፍረኒ ነይራ። ከም ዝበልኩ ደሓን ኣብ ካልእ ሰብ ሓፋሪ። ቀልጢፋ ድፍር ኢላስ ኣይትዓልልን እያ። ኣባይ ግን ደሓን እያ። ትዋዘ፣ ትጻወት፣ ናታ ዋዛ እኳ ከብድ ካብ ናተይ ዳ። ከመይ ኢላ ትስሕቀኒ ነይራ። ሕጂ ደኣ ህልም ኢሎማ እቶም ዋዛታት። ኖ፣ ኖ፣ ክትዝክሮም እያ ኣብ መንጎ። ኣብቲ ሽዑ እዋን ሰራሕተኛ ኢኺ ነይርኪ እሞ ቀልጢፍኪ ካብ ትምህርቲ ናብ ስራሕ ግዒዝኪ። እቲ ናይ ሽዑ ሞያ ከመይ ትዝክርዮ? ሞያ ማእለማ ማለት እዩ። ብጣዕሚ ጽቡቕ፣ ጽቡቕ እዋን እዩ ነይሩ። ምስ መሓዙትካ ትዘናጋዕ፣ ትጻወት፣ ኩሉ ጽቡቕ እዩ ነይሩ። ብጣዕሚ። ሓቂ ከለኺ፣ ከም ሞያ ኣዝዩ ኣገዳሲ እዩ። ወላ ሽሕ ግዜ፣ ግዜ እንዳማዕበለ ብዝኸደሲ፣ እቲ ክዳን ምኽዳንና ስለ ዘይተርፈና፣ መገድታቱ እዩ ዝቕይር ደኣ እምበር፣ ማእለማን ስፌትን ኣገዳሲ እዩ። ደሰክፈካ ነገር ግን ኣታዊታቱ እዩ እሞ፣ ኣታዊታቱ ከመይ ነይሩ? እወ፣ ደሓን እዩ ነይሩ። ዓቕሚ ነብስና ማለት እዩ። ንዓኻስ ዓቕምኻ ማለት እዩ፣ ደሓን እዩ። የናብር እዩ። ኣነ ዋላ እኮ ሰሪሐ ይፈልጥ እየ። ማእለማ ትሰርሕ ነይርካ? ለማ ገለ መለ? እወ። ሰሪሐ። ሕራይ። ጽቡቕ ኣታዊ ደሎ። ድሕር ዳ ሰጢልካ ሰሪሕካሉ፣ ጽቡቕ ኣታዊ ደሎ። ማስ ኣብቲ ሽዑ ግዜስ ሓንቲ ጥልፍስ ክንደይ ትጥለፍ ነይራ ትኸውን? 1000፣ 1500 ገለ ዶ በጽሕ ነይሩ? እወ፣ ካብ ሹቕ ክትምጽኦ ዶ? ካብ ሹቕ ኣምጺኻ። እወ። ብሓጺሩስ ነታ ጥልፊ ምልእቲ ትጠልፋ እዛ ኣብዚኣ ደላስ 1000 ድዮም ዶ ከፍሉኻ? 800፣ 1000። 1200፣ 1300። ትኽፈል። እወ። ጽቡቕ እዩ። ክልቴኹም ኣብ ሓደ ሞያ በብወገንኩም ትነጥፉ ካብ ነበርኩም፣ ጽቡቕ ዝኾነ ተመክሮን መረዳእታን ኣለኩም ይኸውን እሞ፣ ሞያ ማእለማ ከመይ እስከ ኣላልዩና? እንታይ እንታይ እዩ ዘጠቓልል? ጥሕል ኢልና ብዓይኒ ሞያውያን ክንሪኦ። ጀምርላ። ጥልፊ እንድዩ ጥለፍ ማለት እዩ። ከምዚ እድያት ምስ መጸስ ልክዕ ከምኡ ጌርካ ትጠልፎ ማለት እዩ። ክልተ መዓልቲ፣ ሰለስተ መዓልቲ ከዓ ወስደልካ። ሕጂ ከምዚ ክምለአላ፣ እታ ሓንቲ ዙርያስ ትፈላለ ኣብ እድያት። ሕጂ ገፊሕ እድያት ኣሎ፣ ጸቢብ እድያት ኣሎ፣ ገለ። ግን እታ ቀንዲ ዝያዳ እታ እድያት ስራሕ፣ እዛ እድያት እዚኣ መጽያ ምሻላ፣ ከማ ዓይነት ዲዛይን ኣውጽኦም መስቀል ገብሩላ፣ ገለ እታ ትጠለፍ ማለት እዩ። እሳ ሕጂ ዝያዳ ኣብቲ ገዛውትና ብጣዕሚ እዩ ዝውቱር። ብዙሓት ከምኡ እዮም ዘለዉ። ነቲ ዓማ ብጣዕሚ እየ ደመስግኖ ንሰላም ደምጸለይ ኣብቲ ከባቢ። ብዙሓት ከኣ ነይሮም። ከምኡ ደጥልፉ ገለ። ከምዚ ኣነ ጠልፎ ዝነበርኩ ካልእ ሰብ እዩ፣ ሳብ ካልእ ሰብ ትጠልፍ ነይራ ገለ። ዓምታት ብዙሓት ኣለዉ። እቲ ስራሕ ከምዚ ናይ ሃልኪ ኣለዎ እንዳ ሃልኪ ድብለኪ ዘለኹ ሕጂ ኮፍ ኢልካ ሙሉእ መዓልቲ መርፍእ እዩ። መርፍእን ፈትልን ከተላግብ ገለ ዓይኒ ምሕማም ኣሎ ገለ ኣሎ። ግን ሰጥ ኢልካ ተሒዝካ እታ ምልእትስ ኣብ ክልተ ሰለስተ መዓልቲ ትውዳእ። ገሊኡ ከኣ ኣሎ ገፊሕ እድያት ከኣ ሰሙን ገለ ድወስደልካ ገለ ኣሎ። ዝተፈላለየ ዲዛይናት እዩ ዘሎ። ብዙሕ ብዙሕ ዲዛይናት እዩ ዝስራሕ። ሕጂ ሲንጀር ገለ መጺኡ ብሲንጀር ስራሕ ኣሎ እምበር ብኢድ ጠልፍ ኣብቲ ከባቢና ደሓንሲ ዳርጋ ፍርቁ በልዮ። ፍርቂ እቲ ከባቢስ ኣብ ጥልፍስ ደይተዋፈረ የለን። ኣብቲ ከባቢና ማለት እዩ። ኩሉስ ነቲ ማእለማስ ፈልጦ እዩ። ቀሊል ሞያ ኸኣ ኣይኮነን። ብኡ ገይሮም ጠሊፎም፣ ብኡ ገይሮም ጠሊፎም ዲዛይነራት ገለ ኮይኖም ዝወጹ ኸኣ ብዙሓት ኣለዉ። ኣዝዩ ደስ ደብል ሞያ እዩ። እዚ ሞያ እዚ ወድን ጓልን ዘይፈሊ ኣብ ርእሲ ምዃኑ፣ ኣብቲ ንእስነትካ ተፍርዮ ዝነበርካ ክዳናት ክሳብ ሕጂ ኣዴታትና ዓበይቲ ኣሕዋትናስ ይመልስኦ ኣለዋ እሞ ትርእየን እውን ትኸውን ኢኻ። እወ፣ መልስኦ ኾነ፣ ንህልዎ ኾነ እዩ። ኣብ ንእስነትኩም ሞያ ነይርኩም፣ ጎኒ ጎኒ ሞያኹም ኢኹም ፍቕርኹም ተካይዱ ነይርኩም እሞ፣ ሰላመይ ክሳብ መዓስ ኢኺ ቀጺልክዮ እዚ ሞያ? ድሕሪ ትምህርትስ፣ ተኺለ እንዴ ናብኡ ኣትየ። ብድሕሪኡ 4 ዓመት፣ 5 ዓመት ሰሪሐ። ብድሕሪኡ ናብ ሓዳር ኣትየ ማለት እዩ። ጽቡቕ። ኣብ ሓዳር እውን ሓደ ክልተ ሰለስተ ዓመታት ሰሪሓትሉ እያ። ኣብቲ ቆልዑት ጉቡዝ ምስ በሉልካ ገለ ገለ ምሻሎ። መመላእታ ይኸውን ነይሩ እዩ። ሰርሕሲ ነይረ፣ እዎ። ኣብ የማነይቲ ኢድካ ዘሎ ሞያ ኩሉ ግዜ እዩ ደብላዕካ። ኣብዚ እዋን እዚ ኸ ትነጥፍሉ ዶ? እዎ፣ ብዙሕ ኣይኮንኩን እምበር፣ እዎ፣ ምስ ቆልዓ። ክብድ ይብል እዩ። ብጣዕሚ። እንዳሰራሕኪ ከለኺ ኣብ ስራሕ ዝነበራ መሓዙትኪ ወይ መካይድትኺ፣ ምስ ሄኖክ ፍቕሪ ምጅማርኪ እንታይ ይብላኺ ነይረን? ቅንኢ ዝያዳ ፍልጥኒ። ዋና ዶ ነይረ? ይቐንኣ ድየን ነይረን ክንብለን? ቅንኢ ኣይኮነን። እንታይ ይዝከረኪ? ምልስ ኢልኪ ኣብቲ ሽዑ ሰብ መዘንኡ እንዲ ደስምዖ? እወ። ብዙሕ ኣይድብለኦን እየን ነይረን፣ ኣይድግፋንን እየን ነይረን። ማለትሲ፣ ወይ ካብዚስ ውፅእ ትብል ገለ ዝዓይነቱ ምሽ ኣሎ። ናይ ሽዑ ዝነበራ መሓዙትኪ፣ ክሳብ እዚ እዋን እዚ መሓዙት ኣለኹን ዶ ትኾና ወይ ኣበይ ኣለዋ ኾና? የለና። ማለትሲ ገሊአን ወፂአን፣ ማለትሲ ፋሕፋሕ ኢልና ኢና። ናይ ንእስነት ስለ ዝነበረ። ገሊአን ሓዳር ገይረን፣ ገሊአን ሓዳር ገይረን። ስደት ከይደን፣ ገሊአን ፋሕፋሕ ኢለን እየን። ግን ከም ዝበለትክስ እንታይ ኮይነን እየን ደይድግፎ ነይረን? ካብዚ ከባቢስ ክትወፅእ ኣለካ። ኣብዚ ከባቢ ተወሊድካ ዓቢኻስ መይስካ፣ ኣብዚ ከባቢ ሒዝካስ ገለ ምሽ ኣለኹም ድበሃል ኣብቲ ከባቢና ኣሎ እንዶ። እሞ ከተን ከም ድብላ ከዓ ኣይወፃን እየን። ኣባይ። ጥቓ ጥቓ እዩ ነይሩ ገዛውትኹም ማለት እዩ? እወ፣ እስከ ጥቓ። ካበይ ናበይ እዩ ርሕቀቱ? እዚ ኩሉ ገዛውቲ ከለኹምሲ ኣብ ስራሕ ኢኻ ፈሊጥካዮ እሞ፣ በየን በየን ወገን እዩ ገዛውትኹም? እወ፣ ቁሩብ ርሕቕ ኢሉ እንድዩ። ካብ ዕዳጋ ዓርቢ ንሓድሽ ዓዲ ቁሩብ ፍልልይሲ ኣለዎ ማለት እዩ። ከምዚ ዝበለትክ እንድዩ፣ ሕጂ ርሑቕ ኣይኮነን፣ ማራ ርሑቕ ኣይኮነን። ግን ሕጂ ሓድሽ ዓዲ ዝበሃል ከባቢ ትፈልጢ ኢኺ። ዕዳጋ ዓርቢ፣ ጨዓ ገለ። ሕጂ ኩሉ ኣብ ሓደ ዞባ እንድዩ፣ ሓደ ዞባ ኢና። ምምሕዳር ኣባሻውል ኢና ማለት እዩ። ዋላ ምምሕዳርናስ ብሓደ እዩ። ግን ብዝሒ ሰብ ኣለዎ፣ ብዝሒ ገዛውቲ ኣለዎ። ዋላ እኳ ቀረባ ተኾነሲ ደይ ክትፋለጥ ትኽእል እያ። ናታ ሕጂ ዕዳጋ ዓርቢ ጨዓ ዝበሃል ቦታ ኣሎ። ኣብኡ እዩ፣ ናተይ ከዓ ሓድሽ ዓዲ እዩ። ሞር ርሑቕ ኣይኮነን፣ ግን ኣንጎሎታት ብዝሒ ገለ ስለ ዘለዎ ኣብቲ ከባቢ ብዝሒ ሰብ ኣሎ፣ ብዝሒ ገዛውቲ ኣለዎ፣ ኣንጎሎታት ብዝሒ ኣለዎ ገለ። ሕጂ እታ ናብዚኣ ብፅሕ ትብላ ነዳባይሲ ናብ እንዳ ሰላም ክትበፅሕሲ ክንደይ ኣንጎሎ ተጠዋዊኻ ኢኻ ትበፅሕ። ሕጂ ደይ መላለይና ከዓ ኣብቲ ስራሕ መላለይና ምኽንያት ከዓ ከምኡ ክኸውን ይኽእል እዩ። ምስቲ ብዝሒ ሰብ፣ ብዝሒ ገዛውቲ ዘለዎ ገለ ንኹሉ ክትፈልጦስ ኣይትኽእልን እያ። እምበር ሓደ እዩ ምምሕዳርና፣ ዳርጋ ሓደ እዩ እቲ ገዛውቲ ከማን። ምስቶም ኣወዳት መሳትኻ ገለ ትፋለጥ ትኽእል እያ። ኣብ ኩዕሶ ኣብ ገለ ኸኣ ትራኸብ። ንዓኻ ኢሉ ጽኒሕዋ ኣሎ፣ ከምዚ ዝበልካዮ ዓማ ኣምጺልካ ኣሎ። ክልቴኹም ተመሳሳሊ ርድኢት እዩ ጸኒሕኩም ማለት እሲ፣ እቲ መዛንኹም ዝብልዎ ዝነበሩ። ኣብዚ ዓቢኻስ፣ ወዲ ገዛውቲ ክትምርዖ እዩ እሞ፣ ሰላመይ ከመይ ረኺብክዮ? እንታይ ጸገም ኣሎ? ኣብቲ ተወሊድካሉ ዳዕበኻ ገዛውቲ፣ ወዲ እቲ ገዛውቲ ክትምርዖ ወይ ኣብ ተወሊድካ ዳዕበኻሉ ዓዲ፣ ወዲ ማእከል ዓዲ ክትምርዖ? እወ፣ ደይቲ ክስታይ ጸንሐና ክስታይ ኮይኑ እምበር ብጣዕሚ ጽቡቕ ከይረሓቅካ ኣለኻ ማለት እዩ። ምስ ስድራኻስ ዝያዳ ትራኸብ ኣለኻ ቀጻሊ። ቀረባ ኮይኑልካስ ጽቡቕ። ኣየጣዕሰክን ምርጫኺ? ኣየጣዕሰን። ሻሂ ክትሰትዩ ከለኹም፣ ክትወጹ ከለኹም፣ ናበይ ኬድኩም ኢኹም ትሰትዩ ነይርኩም? ሕቡእ ድዩ ነይሩ ፍቕርኹም? ሰብ ይፈልጦ ነይሩ ድዩ? እንድዒ፣ ሓቢእኺ ዲኺ ትኸዲ ነይርኪ ትነግሪ ነይርኪ ዶ? ሓቢእኒ፣ ተሓብአን። ኣነ ዶ? ኣይተሓብአን። ተሓብኦ ይትኽእልኒ፣ ከመይ ጌርካ እሞ ክትሓብኦ? ከተማ፣ እዛ ከተማና እያ፣ ትፈልጥያ ከተማ እያ። ሕጂ ወፂኻ ሻሂ ክትሰቲ ተኾንካስ፣ ዋላ ኩሉ ኣይረኣይካስ፣ ሓደ ሰብ ተሪእካስ እኹል እዩ። እኹል እዩ። ሕጂ ካብ ከተማ ወፃእስ ብዙሕ ኣየበልናን፣ በዓል ከተማ ኤክስፖ ገለ ተሸሪጠ እንዴ ተነጊፈ እየ መንገዲ። ንስኻ ኢኻ ሻሂ ተስቲ ነይርካ? እዋይ፣ ወደ። ሰላመይ ደኣ ስራሕ እንዳሰራሕኪ ደኣ ከመይ ደኣ ኣላ እዚኣ? ኣነ እውን እስቲ ነይረ። እቶ ሞያይ ነይሩ ሸው። ካሜራ እሰርሕ ነይረ። ጽቡቕ። ካሜራ ማን እየ ነይረ። ስጋዕ 2016፣ ካብ 2009 16 ካሜራ እሰርሕ ነይረ መርዓታት። ሕጂ ዝያዳ ኣታውስ ናተይ ዝሓሸ ኣታዊ ናትካ ነይሩ። ተወሳኺ ኸዓ ዝያዳ ደላይ ኣፍቃሪ ኸዓ ኣነ ስለ ዝነበርኩ። ጽቡቕ። ኩሉ ናባኻ እዩ ግን፣ ካባኻ ናባኻ እዩ። ሰላመይ፣ ሄኖክ ንፍቕሪ ኣብ ዝሓተልኪ ዝነበረ እዋን፣ ተጫረትቲ ነይሮም ዶ ይኾኑ? ካልኦት፣ ንዓና ኢና ንደልየኪ ዝብሉ ነይሮም ዶ ኾኑ? እዎ፣ ነይሮም እምበር ደኣ። ኣነ ግን ዝያዳ ስዒሩ ንሱ ማለት እዩ። ብወገንካ ከ ሄኖካ፣ ጓል እኳ ድፍር ኢላ ኣይትሓትትን ትኸውን፣ ግን ብዝተፈላለየ መገዲ ኸኣ ትሕብረካ እያ እሞ፣ ትምነየካ ካልእ ጓል ነይራ ዶ ትኸውን ትቃጸጻ? ኣይ፣ ከምኡ እኳ ኣይኮነን፣ ግን ነይራ ዳሕተትዋ ሓንቲ። ኣብቲ ሽዑ ግዜ ሽዑ ቅድሚ ዓመት፣ ቅድሚ ምሰላም ምልላየ ገለ መለ ዳሕተትዋ ነይራ። ነዊሕ ድገበረት ማለት እዩ። ኣብቲ ምሰላም ኣጋ ምጅማረ ገለ ኣብ ከባቢና መሓዛ ነይራታ፣ ባይ ድፈልጣ፣ መርዓ ናይ ሓፍታ ነይሩ፣ ኣብቲ መርዓ መጽያ። ከፋንዋ ሽዑ ሒዘያ እንዳኸድኩ ከለኹ ገዛ፣ እቲ ሓደ ግዜ ደበልካንስ ሕራይ ኢለካ ኣለኹ። ድሕሪ ዓመት እዩ ዳርጋ ዝኸውን ዘሎ። ገርም እዩ ግን። ንዓኻ ይበላን ማለት እዩ እምበር፣ ሕራይ ምስ በለትካ ኢኻ እታ ናይ ብልቢ ተፍቅራ ረኺብካ። ማስ ደሓን እየ ነይረ፣ ጓል ከምዛ እንተይ ድበልኩኺ። ምሳኻ ምጽዋት ተዘይኮይነ፣ መሓዙት ገለ ኣለዋኒ። ዋላ ስቲል ናብ ስጋ ሕጂ። ኣብ ቅድሚ ሰላም ገለ ይድወለኒ፣ ዋላ ምሸት ደውላ፣ ቀትሪ ደውላ ገለ፣ እቲ ግሉጽነት እንድዩ ዘገድስ። የዕልል እየ፣ ይደዋወል እየ ገለ መለ፣ ሰላምካ ተቕበሎ እያ ደሓን እያ። እዚ መንጸፍ ናብ ሓደ ርጡብን ቅርዑውን ዝኾነ ሓዳር እዩ፣ ከምዚ ዓይነት ግሉጽነት። እወ፣ ግሉጽነት ክህሉ ሲ፣ ዋላ እስኺ ትቕበል እየ ዶ? ክልቴኻስ ግሉጽነት እንድሕር ኣለካ ኮይኑ፣ ተኣማሚንካ ኣለኻ ማለት እዩ። ኣነስ ነብሰይ ኣሚነ እየ ንሰላም ዝኣምና። ንሳ ኸኣ ከምኡ። መብዛሕትኡ ግሉጽነት ዘገድስ። ናይ ብሓቂ። እናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላእ። ጽቡቕ ሰላመይ፣ ፍቕሪ ክትሕልፉ ናብ ዝተፈላለየ ቦታታት ክትከዱ፣ ካብቲ ዝኣስረኩም ዝነበረ ፋይናንሻዊ ቁጠባኹም እዩ። ክልቴኹም ሰብ ደሞዝ፣ ክልቴኹም ሰራሕተኛታት ኢኹም ነርኩም። ወላ ደኣ ብዕድመ ንኣሽቱ ንበሩ እምበር፣ ንነብስኹምሲ ኮይንኩም ነርኩም ኢኹም። ኣዝዩ ጽቡቕ ነገር ኢኻ እዚ። ሄኖክ፣ ኣነ ብኻ ክመጽእ እየ። ካብ ኣዕሩኽትኻ፣ ካብ ናይ ሽዑ መማህርትኻ ዝነበሩ ዝረኸብናያሲ ኣዝያ ዝገረመትና ነገር ኣላ። እንታይ ኢሎምና? ተመሃራይ ከለኻሲ ብሰንኪ፣ ብሳላ ዶ ክንብሎ፣ ብሰንኪ ፍቕሪ ግን ብዙሕ ግዜ ተብክሮ ይሓልፈካ ነይሩ እሞ፣ ከመይ እዚ ኩነታት እስከ? ኦኬ፣ ከምዚ ዝበልኩኺ፣ እቲ ፍቕሪ ጀመርናሉ ምስ ሰላም ከባቢ እንድዩ። እዚ ናይ ኳዳ ትምህርቲ፣ ናይ ኤፍሬም ካሕሳይ፣ መምህር ኤፍሬም ካሕሳይ፣ ካልኣይ ሲዝን፣ ቀዳይ ሲዝን ተማሂርና፣ ምስ ኤማ ማለት እዩ፣ ኣማኑኤል ተኽለ። ካልኣይ ሲዝን ሽዑ ጀሚራ፣ እታ ትምህርቲ ክትጅምር ከላ፣ ምስ ሰላም ኣነ ኸኣ ፍቕራዊ ዝምድናታት ገለ ጀሚርና። ማስም ምጥዕዓም ስኢና። ሰላም ንግሆ ትኣቱ፣ ፋዱስ ትምለስ፣ ሰዓት 2 ኣትያ፣ ሰዓት 6 ትወጽእ። ኣብታ ገዛ ኣቱ ናይ ኣኻ እታ ስራሕ። እታ ናይ ኳዳ ትምህርቲ ኸኣ ሰዓት 6 እያ ትጅምር። ሕጂ ንሰላም ዝረኽበላ ሰዓት ከኣ ኣብታ ናይ መወዳእታ ሰዓት 6 ትወጸላ ማለት እዩ። ካብ ስራሕ መውጽያ ገለ። ሕጂ እታ ትምህርቲ ገዲፈ ፍቕሪ መሪጸ ማለት እዩ። እታ ትምህርትስ ኣብ ክልተ ሲዝን ስጋዕ ንምርዖ እምበር፣ ብድሕሪስ እታ ትምህርትስ ብሰንካስ እቲ ናይ ኣርት ትምህርቲ ናይ ትምህርቲ ድሌት ነበረንስ ጠጠው ኣቢለዮ። ግን ኣይጸናሕናን፣ ኣብ 2 ዓመትን ገለን ምስ ተመርዓና፣ ወርሒ 6 ተመሪዕና፣ ወርሒ 11 እዩ እቲ ትምህርቲ ዝጅምር። ኣብኣ ከለኹ እየ ድሕሪ መርዓይስ ቀጺልካዮ። ቀጺለ ኣቢለ ማለት እዩ። እምበር ሽዑስ ብሰንኪ ሰላም ይገርም እዩ። ናይ ትምህርቲ ጉዕዞይ ዳሓሰብኩ ኣቋሪጸያ እየ። በዓል ኤማስ ገዲፎምኒ ከይዶም። ወዲኦም። ድሕሪኡ መጺኦም ገዛውትናስ በዓል ኣብርሃም ሽዑ ጀሚሮም፣ በዓል የማነ ዝኣንፈ ደዕለልና ገለ። ገዛውትናስ ብዙሓት መጺኦም። በዓል መድሃኔ ብርሃነ፣ በዓል ዳንኤል ዝበሃል ገለ ብዙሓት። ብድሕረይ ጀመሩ ማለት እዩ። ምስ ኤማ ጀሚርናዮ ምሽ፣ ብድሕረይና ድመጹስ ብዙሓት ነይሮም። ኣነ ግን ብሰንኪ ሰላም ኣቋሪጸያ ጸኒሐ። መርዓና ምስ ተመርዓና ሽዑ ብድሕሪኡ ቀጺለዮ። ድሮ እቶም ብድሕረይ ጀመሩ በዓል ኣብርሃምሲ እቲ ትምህርቲ ወዲኦም ኣብ ናይ ስራሕ ዓለም ኣትዮም ገለ መለ ጽቡቕ ክኸዱ ጀሚሮም ገለ ጸኒሖምና። ኣነ ኸኣ ኣትየስ ኣይሓመኩን። ምስኦም እጓዓዝ ኣለኹ ማለት እዩ። ብልምዲሲ ጓል ኣንስተይቲ እያ ኩሉ ግዜ ከምዚ ካብ ትምህርታ ትሰናኸል፣ እሞ ክጸንሕ፣ እሞ ክመሃር ትብል ወይ ትምህርታ ገዲፋ ትኸይድ። ወዲ ተባዕታይ ብዙሕ ኣይተለመደን። ኣብቲ ብቁጠባ እዩ ክደሊ ዝጸንሕ እምበር ብትምህርትስ ኣይተለመደን። እሞ ፍታ መጀመርታ እንድያ ኮይና። እዋ። ሽዓ ተውሒደላ ርክብ ንሰላም ምርኻብ ደኣ እሞ ትርስዐኒ እንድያ። ኣይፍለጥካን እዋ። እዋ እሞ እቶም ድፍትኑ ዘለውስ ክዕወቱላ ክኽእሉ እዮም። እዋ፣ ሽላሎ ቀሊባ ኣሎ። እዋ። ከምዚ ኢልኩም ኣብ ውዕዉዕ ፍቕሪ 2 ዓመት ጸኒሕና ክትብሉ ጸኒሕኩም እሞ፣ ኣብዚ ናይ ፍቕሪ ህሞት ብፍሉይ ትዝክርዎ ኣጋጣሚታት ኣሎ ዶ? ኣነ ዳ ሓንቲ ላ ዝዝክራ ወክ ዳ ገበርና በዚ ናይ ፎሮብያ ኣብ ሓንቲ መኪና ጠጠው ኢልና ተጸጊዕና ስንዕልል ነርና። ሕጂ ፍቑራት ኢና፣ ናይ ፍቑራት ከዓ ትልግግብ ኢኻ ትብል ትተሓቋቆፍ ኢኻ። ተሓቋቂፍና ኣብ ናይ ሓደ ሰብኣይ መኪና ነርና። ከባቢ ሰዓት 7 ገለ ናይ ምሸት ይጸላምት ነይሩ። ወይ ሰብኣይ መጺና መጺኡ ታሎ እዩ ገዛ ብጸርፊ ማለት እዩ እንዳሰንደወ መጺና። እንግዲህ ንሰላም ሃዲምና ሃልቴና ውሽጢ ገዛ ተኣቲና። እቲ ሰብኣይ ግን ከምዞም ዝገድፉ ኣይኮነን። ድዳሬና መጺኡ ገለ መለ ፍታ ዝኣተነ ኣውፂና ኣውፂና ዝባን ሕጊ ኢሉ ወሲድና ዳ ፖሊስ። ቆልዑት ክፅይቑ ብዙ ገለ መለ ገለ እንታይ እሞ ባስ ፍቑራት እያ። ካልኣይ ሽዑ ድወፅእ ቆልዓ የለን። ግን ከምኡ ኢሉ ሰብኣይ ተደይወሰድኩ ኢሉ ካርሸሊ ወሲድና። እዋ። ክስታይ ኢና ነርና ስእሊ ነይረዋ ድውፃእ እቲ ስእሊ ውፂና ገለ መለ ምሳይ ሒዘ ኣለኹ ገለ ወሲድና ካልኣይ መደበር ኣእትዮምኒ 24 ሰዓት ኣሲረ። ተን ስእላ ግን ኣጋጣሚ ተን ስእልስ ምሽ ተረክብ ኢኻ ኩሉ ተን ስእልስ ከይረከብኩዎን ዋላ ኣነስ ረሲዐኒ ሽዑ ብድሕሪ ጅባይኒ እታ እስር ቤተይ ኮይነ ስእላ እንዳረኣኹ ሰላመይ እናበልካ ሓዲርካ። እዋይ ከመይ ደኣ ኣላ እዛ ህሞት ደኣ? ሰላም እንታይ ትብሊ ነርኪ? ኣብዚ ገዲፎሞ እናኸዱ ከለዉ ካብ ሕልየት ተበገሰ። ከቢድዋ ነይሩ ምሽ ንገዛ ምንጋር ከቢድክ ነይሩ ዶ ሽዑ ሓቀይ ንማዘር ንኽትነግራስ ዓቐብ ኮይናታ ሽዑ። እዋ ከቢድ እዩ። እንታይ ኢልኪ ነጊርክያ? ብዓርኩ ገይረ መልእኽቲ ሰዲደላ። ዓርኩ ነይሩስ ከምዚ ኢሉ ተታሒዙ ኣሎ ኢለ ነጊረ። ኮሎኬ ግን ኣምፅአ። ኣምፅኣ ዶ? ከመይ ነይሩ ናይ ሽዑ? እሱ ስእሊ እንዳሰዓመ ሓዲሩ ንስኺ ኸ? ኣነ ኸ እንዳዘከርኩ። ልልው ኢልኪ። ከቢድ ነይሩ ከምዚ ኣጋጣሚታት እኮ ማይ። ኣዝዩ ዘገርም እዩ ግን። ትፈትዎ ተብሎ ትደልዮ ሰብ ተፈልዩ ብዝኾነ ከምዚ እሞ ኸ እስር ቤት ገለስ ውሽጥኻስ ኣይትቐስን እያ ኣይቀሰነትን ትኸውን። እዋ ግድን ግድን እሞ ኸዓ ምስኣ ከለኻ እዩ። እቲ ውሽጣ ውሽጠይ ስለ ዝኾነ ሽዑ ተባሓይጥና ስለ ነበርና ዝስምዓን ነበረ ስምዒታት ሲ ይርደእካ እዩ። እዋ። እንታ ንዓይ ትርደአን ነበረት ማለት እዩ። ናይ ብሓቂ ደስ ደብል ፍቕሪ እዩ። ይበል ሓዳርኩም ባርኸልኩም ናብ ደቅኹምን ደቂ ደቅኹምን ይስገር እዩ ዝበሃል። ኣሜን። ከምዚ ዝኣመሰለ ፍቕሪ ሲ ጥቓጥቓ ምንባሩ ገዛውትኹም ከምዛ ዝበልካያ ኣስመራ እዛ ንፈልጣ ስለ ዝኾነት መዛንኹም ይፈልጡ ነይሮም ምኾኑ እዮም። ስድራኹም ከ ወይ ስድራኻ ወይ ሰላመይ ስድራኺ ብዛዕባ ዝነበረኩም ዕርክነት ይፈልጡ ዶ ነይሮም ምኾኑ? ሰላመይ ብኣኺ ክጅምር። እዋ ፈልጣ ነይረን እየ። ምንኣስ ሓፍተይ ነይራ ትፈልጥ እያ እሳ። ማስ ትርእየና ስለ ዝነበረት ትፈልጥ እያ እሳ። እዋ። ሌላ ግን ብዙሕ ኣይነበረን። ብወገና ጥራይ እያ ትፈልጦ። እዎ ብደገ ደገ እያ ትፈልጥ ነይራ ማለት እዩ። ካልኦት ኣባላት ስድራ ቤትኪ ኸ? ኣይ፣ ብድሕሪኡ እዩ። ዳሕራይ ሕፀ ተሓፂና እቲ ሌላስ ብድሕሪኡ ናይ ስድራ። ቅድሚ ሕፀ ኣይተፋለጠን ምስ ስድራ ቤትኪ? ኣብ ጓልኩም ሃቡና እዮም ተላልዮም ማለት እዩ። እዎ። ሄኖክ ብወገንካ? ኣነ ደኣ ላለየ ኣይመስለኒ። ላለየ ክንደይ በዓል ሳሌም ሸዊት ምሽ? እተን ኣሕዋተይ ሲ ላለየ። ኣሕዋተይ ገዛ ኣምፂኻ ዲኻ ኣላሊኻያ? ገዛ እኳ ኣይመፀትን። መፂኻ ነይርክ ገዛ? መፂ ሓንቲ መዓልቲ። ኦኬ፣ ሓንቲ መዓልቲ መፅያ። ምስ መን ተላሊኽ ሽዑ? መን ፀኒሓትክ? ሸዊት። ምስ ሸዊት ዋላ ክልተ ኣሕዋት ኣለዋ ምዕባይ ማለት እዩ። ሰንሲ ፈልጣ ነይረን እየን። ሸዊት ሳሌም ዝበሃላ ነይረን። ምስ ሳሌም ዋላ ቡን ሰቲኽን ገለ ኢኽን ኣብ ዳ ትርሃስ። ብድሕሪኡ ዶ? ምስ ሸዊት ኣብ ገዛ ባይዘወይ ምስ ተን ኣሕዋተይ ሲ ተላለያ። ኣነስ ኣላለየ። ማስ ንምንታይ ዲኻ ተላለያ መሲልኪ? ኣብ ልዕሊኻ መሊሳ እምነት ንኸተሕድር ምሽ? ክትተኣመን ትኾንካ ሲ ነቲ ናትካ ወገነይ ትብሎ ገለ መለስ ተላሊኻያ ዝያዳስ ከብል ይኽእል እዩ። እምነት ክሓድራ ክእል እዩ ብልዕላይ። ካልኣይ ንኣነ ኸዓ ክትኣምነኒ እየ ዝፅዕር ነይረ። እዎ። ስለዚስ ኣነስ ኣላለያ ነይረ እየ ገለ ገለ ጫፋት ኣላለያ ነይረ እየ ቤተሰብ። ዋላ ስጋዕ ቤተሰበይ ሲ ተላለያ ነይረ። ስድራ መግደፊ ናብ ቤተሰበይ ገለ ዋላስ ይሕውሳ ነይረ። ከምዚ ዝኾነ ጉዳያት ገለ ርከብ ምሽ ምሳይ ሒዘያ ኸይድ ነይረ። ኖርማል ከይተሰኮፍኩ ማለት እዩ። ኣሚንካላ እንተመኪሕካላን ኢኻ። ኮነ ገላልካ ዋላ ዓባየ ነይራ ምስ ዓባየ ኣላለያ ነይረ። ኣይ እምበር ሒዝካ ገለ ኣነስ ኣላለያ ነይረ። ከም ዝበልኩ ነቲ እምነት ንኽዓቢ ማለት እየ። ናታ ኸዓ ምስ ዝበለትኪ ሲስተር ኣብ ምንኣሳ ነይራ፣ ምስኣ ንፋለጥ ኢና። ክብድ ከኣ ቢል እንዲ ኣብ ጓል ኣንስተይቲ ሓቂ ዘረባ። ሰላመይ እንታይ ይስማዓኪ ነይሩ? ናብ ስድርኡ፣ ናብ ገዝኡ፣ ናብ ኣሕዋቱ ክወስደኪ ከሎ? ስክፍታ ኣሎ እንድዩ፣ ግን ደሓን እየን ሽኮሪናታት ከኣ ስለ ዝነበራ። ኣሕዋቱ ሽኮሪናታት እየን ነይረን። ደሓን እየን። ኣየበላን ማለት ኣየጋየሻን። እታ እምነት ከምታ ዝበላ መሊሳ ጠንኪራ ዶ? እትዋ እንዲ ዘለኹ ኣብቲ ፋሚሊ ፈሊጥካ እኳ ኢኻ ዳደፋእኻ ኢኻ ትመጽእ። በብቑሩብ ሽዑ ናብ ቤተሰብ ተበጺሓ ገለ ተወዲኡ ኣሎ ኦሬዲ። ናይ ብሓቂ። ወኒንካ ኣለኻ ማለት እዩ። ብኸማይ ወኒነ። ጽቡቕ፣ ጽቡቕ ጥበብ እዩ። ኣዝዩ ደስ ደበለ ዕላል እዩ ዘሎ። ንዓኹም ንእሽተይ ዕረፍቲ ክኾነኩም፣ ንተዓዘብትና ኸኣ መለሳ ክኾኖም። ክቡራትን ክቡራንን ተኸታተልቲ ህድሞና ነባሪት፣ እዚ ምስዞም ክቡራት ዕዱማትና ኣጋይሽ ኣቶ ሄኖክ ምስ በዓልቲ ቤቱ ወይዘሮ ሰላም ነካይዶ ዘለና ዕላል እዩ። ክሳብ ሕጂ ፍቕራዊ ዝምድንኦም ከመይ ጀሚሩ? በበይኖም ዝነበሮም ድሕረ ባይታ ከመይ ይመስል? ፍቕራዊ ዝምድንኦም ጀሚሩኸ ናብቲ ዝለዓለ ደረጅኡ ብኸመይ ጠንኪሩ እዮም ከዕልሉና ጸኒሖም። ብዘይ ሕብእብ እዮም ኩሉ ናይ ውሽጦም ዝነግሩና ዘለዉ እሞ ተሪፍና ዘሎ እቲ ዝቕጽል ፍቕራዊ ህይወቶምን ሓዳሮምን እዩ ክኸውን። ናሻዕ ዘመስግኖ ንፈጣሪ ንስኹም ምዃንክ ናተይ ምቕሊ ጠማሚርክን ብናይ ፍቕሪ ልጓም ኣውፂኽኒ ገላሊ ክጸላ። ትመሃሩሉን ትዘናግዑሉን ክትህልዉ ተስፋ እንዳገበርኩ፣ ሕጂ እውን ደጊመ ደጋጊመ ክሳብ መወዳእታ መደብና ምሳና ክትጸንሑ ብኽብሪ ይዕድም። ዝህልወኩም ሓሳባት ይኹን ርእይቶ ኣብ ኮመንት ጽሓፉልና። እዚ መደብ ናብ ብዙሓት ንምብጻሕ እውን ላይክን ሼርን ኣይትረስዑ። የቐንየልና። ኣብ ኩነታት ሕጸ ኢና በጺሕና ዘለና። ክሳብ ሕጸ ዝበጽሕ ሰላም ኢኺ ንስድራ ቤት ሄኖክ ትፈልጥዮ ነርክ እምበር፣ ሄኖክ ብዙሕ ኣብ ገዝኦም ኣያትኻን። ኣያትኹም። ስለዚ መዓስ ኢኹም ክትሕጸዩ ወሲንኩም? እዋ፣ ተሓጸየኒ ኢላ ምስ በጽበጸትኒ። ከመይ እያ ነይራ ሰላመይ? እዋ፣ ከምዚ ዝበሎ ብዙሕ ፍቕራዊ ህይወት ምስ ነዊሕ ምስ ኣበልናስ፣ ኣነ ኸዓስ እንታይ ደልየ? ኣጀስ ከምዚኣ ንግበር ኢለዮ። ሕራይ ኢሉ። ሕራይ ንማዘር ነጊረያ። ሕራይ ኢላትና ኸዓ እሳ በቃ። ከምዚ ኢለ። ዝኾነ ወላዲ ውላደይ ክምርዖ እዩ ምስ በሎ ዘይሕጎስ የለን እንድዩ። ከመይ ነይሩ ግን ኸውን ስምዒታታ ብፍሉይ እስከ ሽዑ መዓልቲ? እወ፣ መጀመርታ ኸዓ ስለ ዝኾነ ተሓጒሳ ጽቡቕ ኢላትኒ። ጽቡቕ። ገረም፣ ትፈልጦ ነይራ ዶ ትኸውን ኣብቲ ከባቢ? ብዙሕ ኣይኮነትን። ስእሊ ገለ ኸሪኣት እንትፈልጥ ነይራ? ብዙሕ ኣይኮነትን። ኣብታ ሕጸ እያ በቃ። ወዲ መን እዩ? ኣዎ፣ በቃ። ፈሊጣ ማለት እዩ። ሄኖካ? እና ከምዛ ዝበልኩኽን ምስ በጽበጸትኒ። ማሲ ሓጺር ኣይከድናን እንዲና። ከባቢ 2 ዓመትን 5 ወርሕን 6 ወርሕን ኢና ጌርና ስጋዕ ንምርዖ ማለት እዩ። ሽዑ ግን ኣብቲ ናይ ግዜ ሕጸ ተበለትናሉ። ትዝክርያ እታ መዓልቲ ኸዓ ናብ ታቨርን ሻሂ ዳሰተናሃና። ትውድአለይ ተኾንካ ወድአለይ ኣይኮነን። እንዶ ገለ ምሻ ኣሎ እታ ናይ ጓል ነገር። ምኒን ኢላትኒ። በቃ ደሓን ጸገም የለን። ክነብሮም እየ ንገዛ ኢለ። ሽዑ ኣብቲ ወርሒ 2013 ማለት እዩ። ኣብቲ ወርሒ 10 ገለ ከባቢ። በቃ ደሓን ክነግሮም እየ፣ ንገዛ ክነግረኪ እየ ኢለያ። ንገዛ ነጊረዮም። ኣሞይ ነይራ ከማን ሽዑ። ዋ፣ እንታይ፣ ኣብ ምንታይ ድበጻሕካዮ ኣለካ ስኻ ደኣ ሕጂ ክትሕጸ ዶ ክትምርዖ ዶ ገለ? ምሻሎ፣ እኹል እየ ነይረ፣ ንእሽተይ ኣይኮንኩን። ወዲ ክንደይ ዓመት ነይርካ? ቅድሚ 12 ዓመት፣ ወዲ 25 ዓመት ነይረ። ንሳ ኸዓ ከምታት 21 ገለ ነይራ። እዋ። ሕጂ ማስን ንእሽተይ እዩ፣ ዓብዪ ኮንኩን 25። ብቁጠባዊ ክስታይ ብፍላይ ክትሪኦ ከለኻስ ይርዳእ። ቡያ ርያ ሕጂ ኣሞይ ኣላ ሓንቲ፣ ንሳ ሕጂ ነጋዲት ሸቃጢት እያ። እቲ ክስታይ ስለ ትፈልጦ እቲ ገንዘብሲ ከይሓዝካስ ዝኾነ ነገር ክንደይ ይግበር። ዋ፣ እንታይ ኣዊኽካ ንስኻ ኸዳ፣ እንታይ ድበጻሕካ ኣለካ ገለ ገለ። ግን እቲ ውሽጢ ምህዋጽ ኣሎ። ሰላም ከይትገድፋ ከይትኸደካ ትብል እያ። ሓጺር ንማዘር ነጊረያ። በቃ ንኣኮይ ኣሎ ነጋጊራቶም ገለ። በቃ ከምዚኣ መዓልቲ እማ ክንከዶም ኢላ ንሰላም ሽዑ ነጊረያ። ኢልክ ንገርዮም ንገዛ ነጊራቶም። ቴሌፎን ተለዋዊጦም እቶም ዓበይቲ ማለት እዩ፣ እቶም ክውድእዎ ዝኽእሉ ንዓ ሓወቦታታ ንዓይ እውን ከምኡ ኣኮታተይ ሓወቦታተይ ገለ ተነጋጊሮም መዓልቲ ቆሪጾማ። ኣብቲ ወርሒ 11 ካብ ዕለት 29 ገለ ከባቢ ወርሒ 11 ብሓጺሩ ኣይጸናሕናን። ድሕሪ ወርሕስ ኣብ ሕጻ ኣቲና። ኣብ ሕጻ ኣቲና። ሽዑ ግዜ ሕማቕ እያ ከማን ነይራ። ተጸሊዋ ገለ ሓሚማ ገለ እያ ነይራ። ሓባቢራ ገለ። ድሕሪ ሕጸ ሽዑ ማጨሎት ጀሚራ። ማስ ከተብል ጀሚራ። ሕክምና ከይዳስ ገለ ናይ ኣሜባ ዶ ገለ ገለ ኢሎማ። ማጨሎት ክልተ ግዜ ክትሓጺብ፣ ክልተ ግዜ ሓጺባ ዳ ኡራኤል ገለ ገለ። ሽዑ እሱ ኸዓ ምጥቃም ምስ ኣበያ፣ ኣነ ኸዓ ኣሜባ እየ ድብል ዘለኹ፣ ኣዕሩኽተይ ይሓቱኒ ገለስ፣ ድሕሪ ክልተ ወርሒ ሰለስተ ወርሒ ኸዓ መንፋሕቲ ኸዓ ኢሎማ፣ መንፋሕቲ ገይረልኪ ኢሎም። ኦ፣ ምውሳድ ሓይሽ ኢለ፣ ኦረታ ወሲደ። ድሕሪ ክልተ ግዜ ማጨሎት ምሕጻባ ከቢድ እዩ ራእዮ። ሽዑ ከድና ኦሮታ። እወ። ድቂ ኢሎም እንታይ እሞ ኢና። መርዓ ንወርሒ 6 እዩ ተቖጺሩ። ወርሒ 6 ኣብቲ ዕለት 1 ገለ። መዓስ እዩ ድኸውን ዘሎ እዚ ኸ? 2014 ወርሒ 6 ኣብቲ ዕለት 1 ተቖጺሩ። ሕጂ ቅድሚ እዩ ድኸውን ዘሎ ኣብቲ ወርሒ 2 ወርሒ 1 ገለ መለ። ሽዑታት እያ እዚ ኩሉ ትገብር ኢላ ማጨሎትን ገለ መለ። ኣነ ኸዓ ምስ ኣኽርተት እየ ድብል ዘለኹ ፍቕሪ ማጨሎት። ሽዑስ ወረታት ጠቕላላ ኣይሃብኩሞን ጥንሲ ክኸውን ኣይሓሰብኩሞን? ኣይተጸበናዮን፣ ኣይሓሰብናዮን፣ ሓቂ ንምዝራብ። ግን ትጥርጥር ኢኻ ምሽ? እሳ ግን ኣይተጸበየቶን። ወይ ኣሜባ። ተኸድና ኦሮታ። እንታይ ተሰሚዕኩም? እዋ፣ ማስ ደስ ዝብለካ እንድዩ። ሕጂ ጽቡቕ ነገሩ ኸዓ እንታይ እዩ? እቲ ጥንሲ ናይ ሓደ ጥንሲ ጥራሕ ኮይኑ ይጸንሐን። ማንታ ጥንሲ እዩ ጸኒሑ። እንታይ ትብል ኣለኻ? እታ ናይ ኮምፒውተር ወረቐት ሒዛ መጺኣ ገለ መለ ጥንሲ ኢሎምኒ ኢላንስ፣ ኧረ በቃ ደሓን ጸገም የለን፣ ኦሬዲ ተሓጺና ኢና፣ መርዓ ተቖጺሩ ኣሎ ገለ። ማንታ እዮም ከኣ ኢሎምኒ ኢላኒ። ሕጂ ክልተ ክልተ ጋር ኾነካ ምሽ? እታ ክልተ ደኣ ከመይ ኢና ክንገብሮም ገለ ትብል ኣብ ውሽጥኻ። ግን ከኣ ፍሉይ ነገር ምዃኑ፣ ካብ እቲ እግዚኣብሔር ዝዓብስ የለን። ናይ ብሓቂ። ጸጋ እግዚኣብሔር እዩ። ብጣዕሚ ተሓጒሰ ብውሽጠይ ግን ምሻሎ ትኽእሎ ዶ ትኸውን ከመይ ተዕብዮም ገለ ማስ ተወሳኺ ከኣ መርዓ ተቖጺሩ ኣሎ ገለ መለ ገለ። ልክዕ ሽዑ ኣብቲ ወርሒ 6 ዕለት 1 ተቖጺሩ ምሻሎ መርዓ ቅድሚ እታ መርዓ ቅድሚ 40 መዓልቲ ሓሪሰ። ልክዕ ቅድሚ 40 መዓልቲ። እንታይ ትብል ኣለኻ? ሓሪሳ ክልተ ማናቱ ተገላጊላ። ክልተ ቆልዑት ኣምጺኣትልና መቸም ደስ ዝብለካ እዩ። ኣዝዩ። ግን ኣይሕጽኑኻን እዮም። ምስ ደቅኹም ተሓጺንኩም? ምስ ደቅና ተሓጺንና። ዳበኸዩ፣ ኛር ዳበሉ ገለ መለ። መቸም ድሕሪ ሕጸ ጽቡቕ መይስ እታ እዋን ሓጻር እንድያ ነይራ፣ ናይ 6 ወርሒ ገለ። ግን ጥዑም ምስ ጥንሳን ገለ መለን እንዳተንከባኸበካ ገለ ጽቡቕ ኣሕሊፍናዮ መቸም። ጽቡቕ። ሰላመይ፣ ነዚ ኩሉ ህሞት ከመይ ትዝክርዮ? መጀመርታ ኣብ ርእስኺ ኣይነበረን ጥንሲ ክኸውን እሞ ካሊእ ክትብሊ ነይርኪ። ጠኒስኪ ኣለኺ ምስ ተባሃልኪ ወይ ደቂ ሒዝኪ ኣለኺ ምስ ተባሃልኪ መጀመርታ እንታይ ተሰሚዕኪ? ወይ ተሓጒሰ ኣነሲ። ማሲ ካብ ሕማም ሕማም እንድዩ ዘብል ነይረ። ቆልዓሲ ጸጋ እዩ ማለት እየ። እስ ብዙሕ ካብ ድደልዮ ክስታይ ስለ ዝኾነ። ካብ ተፍቅርዮ ሰብ፣ እወ። ሽዑስ ተሓጒሰ። ማንታ ምስ በሉኒ ኸዓ ተሓጒሰ፣ ብዙሕ ኣይሰንበድኩን። ኣይፈራሕክን? ኣይፈራሕኩን። ቦኳር ኢኺ፣ መጀመርታ ግዜኺ ኢኺ ክትሓርሲ ወይ ቆልዓ ክትወልዲ። ከመይ ነይሩ ስግኣትኪ ወይ ፍርሕኺ? ኣይፈራሕኩን። በቃ። ተሓጒሰ እየ። እወ። ፍቕርን ሓጎስን ከኣ ስዒርዎ ኸውን ንኹሉ። ብወገን ስድራኺ ወይ ብወገን ስድራ ቤቱ ኸ እንታይ ዓይነት ግብረ መልሲ ነይርዎም? ንመርዓ እንዳተሸባሸቡ ቆልዑት ከተምጽሎም ከሎ። እወ፣ መጀመርታ ስንብድ እንዲኻ ሰንቢዶም። ዳሕራይ ግን ይቕበልዎ ማለት እዩ። ተቐቢሎሞ። እወ፣ ማሲ ቅድሚ መርዓ ስለ ዘይሓስቦ ማለት እንዲ እምበር፣ ኦልሬዲ ሕጸ ተበጺሕካ እኮ ሓደ ኣካል ኮይንካ ኣለኻ ማለት እንዲ። ቅድሚኡ ዘጋጠመ ስለ ዝኾነ፣ ተወሳኺ እቲ መርዓ ስለ ዘይበጽሐ ደሎ ገለ እዩ ስክፍታታት ድፈጥረልካ ኣብቲ ፋሚሊ እምበር፣ ማንታ ምዃኖም ከኣ። ተተመሪዕኻ እኮ ክትኣትዎ ኢኻ፣ እቲ ናይ ውላድ ነገር እኮ። ናብኡ እዩ። ቅድምን ድሕርን ኮይኑ እዩ ደሰክፍ። እታ ሰረገላስ ነታ ፈረስ ቀዲማታ ይብልዎ። ኣሞኻ ደኣ እንታይ ኢላትካ? ዓረብያ ቅድሚ ፈረስ ኮይኑ። እወ። እንታይ ኢላትካ ኣሞኻ? እዚ ኩሉ ስክፍታ ነይርዋ ናይ መርዓስ፣ መሊሱ ሰላም ጠኒሳ ተባሂሉስ በናቱ። ገያሺት ባሮንት እያ። እወ። ሽዑ ኣጋጣሚ መጽያ ስለ ዝነበረት እዩ እምበር፣ ኣይተጋጠምናን። ኦልሬዲ ኸዓ ስለ ሕጸ ዝበጻሕና ገለስ፣ ደሓን እቲ ፋሚሊ ተቐቢልዎ፣ በዓል ማዘር ገለስ። መርዓ ከመይ ሓሊፉ ብድሕሩ? መርዓ ጽቡቕ እንዲ ሓሊፉ። ሕጂ ሓንቲ ክነግረኪ ኣብቲ ግዜ መርዓሲ ኦሬዲ ከም ዝበልኩኺ ቅድሚ መርዓስ ወሊዳ እያ ደላ። ሕጂ ኣብ ናይ ዋሕስ ክትትክል ገለ መላኽላ ናይ ቤተክርስትያን ምሻ ኣሎ እቲ ሰርቲፊኬት ትወስዶ ኣሎ። ንዑ ንኽትመልእሲ መሊእናዮ ቅድሚ ሰንበት ማለት እዩ። ኣብቲ ሰውለስ ገለ ሽማግለ ወሲድካ ገለ ትሞላ ኢኻ መሊእና። ቅድሚ መርዓና ቅድሚ ክልቴና ምርኻብናስ ውላድ ከም ደይብልካ ገለ ትበሃል ኢኻ። ኣብቲ ሽዑ ግዜ ሕጂ ኣነ እንታይ ይመስለኒ ነይረ ከማን ካብኣ ወፃእ ድብልኒ ዘሎ ይመስልኒ። መሊእናዮ ገለ ብሓፂሩ ዝተመሊእ ተሰሪሑ ወረቐትና። ሓሙስ ከኣ ኣብኡ ተነፂጋ፣ ዳ ገብርኤል እዩ ቤተክርስትያንና። ዳርበና። ሓሙስ ከኣ ኣብኡ እያ ተነፂጋ። ሰንበት ከኣ ኣብኡ እያ ቃል ኪዳን ክትኣትስር ከኣ ቀዳም። ምስቲ ኣብኡ ደሎ ድፅሕፍቲ ኣብቲ ኦፊስ ደሎ ከኣ ንሱ ከኣ ፅቡቅ ጌርና ንፋለጥ ኢና። ካሜራ ዳሰኣልኩ ከለኹ ገለ መለ ገለስ ፈልጦ እየ። ሓሙስ ረኺብና ክንጥመቕ ክፍርም ኣነ ኸ ናይ ኣቦነት ገለ። ኣታ ሄኖክ እንታይ ደኣ ከምዚ ኢልኩም ደኣ ወሊድኩም ከለኹም ሲ፣ ኣይ፣ ውላድ የብልናን ቅድሚ መርዓ ኢልኩም ስብ ኢልኩም፣ ሕጂ እቲ ሰርቲፊኬት ኣይወሃበኩምን እዩ። እቲ ናይ ቃል ኪዳን ማለት እዩ። ኣነ እኮ እሞ ከምዚ ይመሲልኒ፣ ካብ ካልእ ገለ ቅድሚ ምስ ሰላም ምርኻብካስ ካብ ካልእ ውላድ ኣለኩም ድዩ ገለ ይመሲልና እምበር። ኦሬዲ ሕጂ ከኣስ ናብ ሓዳር ንኣቱ ደለና ኢና፣ እንታይ እሞ ጸገም ኣሎ ገለ። ኖ፣ ኖ፣ ቅድሚ መርዓ ቤተክርስትያን ኣየፍቅድን እዩ ገለ ኢልና። ኦኬ፣ ናይ ሕጊ ቤተክርስትያንካ ከኣ ኣኽቢርካ ተቐቢልካ ክትከይድ ኣለካ። ሕራይ ኢልናዮም። ስቲል ናው ስጋ ሕጂ ወሰድናዮም ሰርቲፊኬት። ግን እታ ቀዳም ከይድና ኣባት ነብስና ኣባ ቀሺ ግርማይ እቲ ወፍታ ቤተክርስትያን ምስ ሰድና ጸሎት ተገይረልና ገለ መለ ገለ። ኣብታ ማሕላ ግን ኣይመሓሉናን። ማሕላ ኣይትምሕሉን ኢኹም ኢሎምና። ኦሬዲስ ቀዲምኩም ስለ ዝወለድኩም ኣይትምሕሉን፣ ኣይመሓልናን። ግን እታ ቃል ኪዳን ገለ ኣእሲሮምና ገለ እታ ቤተክርስትያን እግርና ረጊጽና ተቐዲስና ተባሪኽና ወጺና። እታ መርዓና ብሰላም ሓሊፋትና ማለት እዩ። ብድሕሪ ኢና ናይ መዛጋጃ ቤት፣ ሽዑ መዛጋጃ ቤት ጌርና እቲ ወረቐት ቃል ኪዳን ኣሲርና ብዘመድ ሽማግለ ማለት እዩ። ካልእ ግን ጽቡቕ ሓሊፉ፣ ማራ ከማን ጥዑም፣ ብጣዕሚ ጽቡቕ ሓሊፉ። ሰላመይ፣ ነዚ ህሞት ከመይ ትዝክርዮ? እወ፣ ከቢድ እዩ ነይሩ ምኽባድ፣ ግን ትብድሆ ምስ ቆልዓ መርዓንሲ ክስታይ እንድዩ ከቢድ እዩ ብጣዕሚ። ቆልዓ ኢልካ ትምዝበር ከም ልብኻ ክስታይ ኣይተብልን፣ ግን ደሓን እዩ ጽቡቕ እዩ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ክቡራትን ክቡራንን ተኸታተልትና፣ ነዚ መደብ ምሳና ሓቢርኩም ትመሃሩሉን ትዘናግዕሉን ክትህልዉ ተስፋ ይገብር። ኣብዚ ኣቐዲምና ጠቒስናዮ ዝጸናሕና፣ ዝኾነ ሓሳብ ወይ ርእይቶ እንተለኩም ኣብ ኮመንት ኣስፍሩልና። ነቲ ስዒቡ ዝመጽእ መደብና እውን ምሳና ኮይንኩም ክትከታተሉ ደጊመ ብኣኽብሮት ይዕድም። እሞ ሕጂ ናብ ሕጽኖት ገጽኩም ኢኹም። ቃል ኪዳን ኣሲርኩም፣ ናብ ሕጽኖት ኢኹም ከይድኩም እሞ፣ ሕጽኖት ከመይ ነይሩ? ኣበይ ክትሓጺንኪ? ሕጽኖት ኣብ ገዝኦም ኢና ተሓጺንና። ጽቡቕ ነይሩ ኸኣ፣ ምስ ቆልዑትካ። ኣጆኺ እስኪ ከመይ ትዝክርዮ? ኣሕዋቱ ኣቐዲምኪ ተላሊኽየን ነይርክን ዲኺ? ከመይ ጸኒሐናኺ? ከመይ ተቐቢለናኺ? ብጣዕሚ ሽኮሪናታት። ምዕባይ ምዕባይ ኢላ ሕጺናትና። ብጣዕሚ ሽኮር። ማለት ቆልዑተይ እናሓቖፈት እናበለት እያ ሕጺናትኒ። ብጣዕሚ በዚ ኣጋጣሚ እዚ ከመስግና ይደሊ። መን እያ ትበሃል? ሳሌም። ግለጽልና እምበር፣ እንታይ ካብቲ ኣመና፣ ሕጂ ኮይንኪ ትዝክርዮ፣ ትናፍቕዮ፣ ባህ ዝብለኪ ዝነበረ ግዜ ከመይ ይመስል ነይሩ? ነዞም ዘይተሓጸና ኸኣ ክስታይ ክኾነና መተባብዒ። ኖ፣ እቲ ሕጽኖት ምስ ቆልዑት ምስ ክስታይ ብጣዕሚ ጽቡቕ ነይሩ። ምስ ቆልዑትካ ቆልዓ ሓንሳብ ንሱ ሓቕፎም፣ ሓንሳብ ኣነ ሓቕፎም። ምስ ቆልዑት ጋሻ ተመጺኡ እንዳጫቑ እንዳበልካ እዩ። ጽቡቕ ነይሩ ብጣዕሚ። ዳርጋ ፈለማ ሓዳር እያ ነይራ። ብጣዕሚ። ሄኖከ፣ መወዳእታስ ወኒንካያ እንዲኻ? ምስ ደቅኻ፣ ምስ በዓልቲ ቤትካ ኢኻ ዘለኻ እሞ፣ እዚ ኩሉ ጻዕሪ ፍረ ጻማኻ ረኺብካሉ። ጽቡቕ እንዲ ሕጽኖት። እዋ። ነዚ ዘይድገም ነገር እዩ። ቅድሚ ናብ ሓዳር ምስግጋርካ እንዲኻ ተብላ ዘለኻ። ኣብኣ ዘላ ምቅርትስ ኩሉ ዝተመርዓወ ፈልጣ እዩ። ኣነስ ኣየስተማቐርኩዋን እየ ድብል። ማስ ምስ ቆልዑት ኣስተማቐርኩዋን። ኦኬ፣ ውላድካ እዮም፣ ደስ ዳበለካ ተቐበልካዮ። ገለ ግን ኣብታ ምሸት ምሸት ገለ ነይራቶም። ንዓና እሞ ግደፍና፣ ንሕና ግደፍና። ዋላ ገዛናስ ተለኪመን። ለይቲ በቃ ሰዓት 1 ፋዱስ ተተሲኦም በኺ በኺ። እቲ ሓደ ተበኺ ከዓ ግድን ነቲ ሓደ ከዓ የብሎ ኣሎ። እዎ፣ መናትኻ ከምኡ ነገር ኣለዎም፣ እዎ። እሶም ከዓ ኣለዎም፣ ከምዚ ናይ ተመሳሳልነት ኣለዎም። በቃ ለይቲ ለይቲ እዮም ዝበኺ ነይሮም ቀጻሊ። በዚ እታ ሓንቲ ሲስተረይ ተተሓዛ፣ እታ ሓደ ኸዓ እሳ ተጥቡ፣ እሱ ምስ ደቀሰላ፣ እታ ሓደ ተብርያ፣ ትህባ፣ ኣደቂሳቶም፣ ሽዋያ ጸኒሖም ከዓ፣ ኣሎ ሓንሳ ሓንሳ ተካል ለይቲ ተሓደረሉ፣ ከይደቀስካ ተሓደረሉ ገለ። ሕጂ እዚኣ ምስቲ ካልኦት ሰባት ደዕሎ ክንዓኺ፣ ሕጽኖት ከምዚ እዩ ድብሉኺ። እወ። ከመይ ትግምግም እያ መሶይ? ከባድ እያ ነይራ። እወ፣ ኣነ ደኣ ብኸምኡ እንደ ጸጥ ጸቂጠ ድሓተኩም ዘለኹ ሕጽኖት ከመይ ኢለ፣ ወላ ካብ ድምርዖ 30 ዓመት ዝገበረ ጽቡቕ ኢላ ሰላም እምበር፣ እሳ እዩ። ንዓስ ተረቢሻ እያ። ጽብቕትስ ኣይነበረትን። እንታይ ዲኻ ሄኖካ? ሕጂ ዶ ክንሕሱ ኮይንና? ሞት ሕጽኖት እንዲኹም ኣቐዲምኩም ጀሚርኩሞ ኸኣ? ሕጂ መመላእታ እዩ እዚ። እስኻ ኣሎ። እቲ ዝሓለፈ ቅድሚ መርዓና ዝሓለፈ ፍቕራዊ ጉዕዞና እወ። ጽቡቕ ስለ ዝነበረ ኣብኡ ኣስተማቒርናዮ ዳርጋ ክንብል ንኽእል ኢና። ደሓን እዩ፣ እዋእ፣ ማሲ ክስተይ ይኸውን እዩ፣ ይመዛዘን እዩ። መዛዘን ዋላ ንስኹም። ደሓር ኣበይ ኢኹም ሓዳርኩም ወጺኹም? ሓዳር ኣብ ገዛና ናይ ፋሚሊ እዩ ካንሸሎና። ኣብኣ ሓንቲ ሰለስተ ገዛ ኣለዋና፣ ኣብኣ ሓንቲ ወጊኖምልና፣ ሓድሽ ዓዲ ማለት እዩ። ኣብኣ ሄድና ሓዳርና ጀሚርና፣ ስቲል ናብ ስጋ ሕጂ 12 ዓመት ከዓ ኣብኣ ኣለና። ኣብኣ ንፈሪ፣ ኣብኣ ነብል፣ ኣብኣ ደቅና ነጎብዝ፣ ምስ ስድራና ማለት እዩ። ይሄን ይሄን እናተባልካ ጽቡቕ ኢኻ፣ ከምኡ ኸዓ ምስ ፋሚሊኻ ገለ። መባልዕትኻ እያ ሓድሽ ዓዲ። መባልዕቲ ብጣዕሚ እየ ዝፈትዋ እታ ገዛውቲ ኣነ። ብጣዕሚ። ኣብ ታሪኽ፣ ሰሚዕናዮ ከም ንፈልጥ፣ ኣባሓጎኻ ኣብ ታሪኽ ናይ ምምስራት ሓድሽ ዓዲ ካብቶም ኣመና ደሚቖም ዝጥቀሱ እዩ እሞ፣ እዚ ታሪኽ እስከ ብኣኻ ክንሰምዖ ይሓይሽ እሞ፣ ብዛዕባ እዚ ዕለና። ኣይወ። እዚኣስ ክዕለላ ደሊ እንዴ? ጽቡቅ ገይረ ሪሰርች ክገብራ ከጽርያ ስለ ደልየ እምበር፣ ናይ ኣባሓጎናስ ኣቦኡ ማለት እዩ ዝኸውን ዘሎ። ቅድሚ 150 ዓመታት ገለ እዩ። ከባቢ ሽዱሽተ ወለዶ በጺሕና ኣለና ማለት እዩ፣ እታ ገዛና ደለናዮ። እታ ገዛ ንቕመጣ ደለናስ ናይ ልዕሊ 150 ዓመት ኣለዋ ካብ ትስራሕ ማለት እዩ። ካብቶም ቀዳሞት መስረትቲ ሓድሽ ዓዲ ትበሃል ሲ፣ ደሓር በዓል ሓረጎት መጺኦም ገለ ማሕበር ነይርዎም ብሓጺሩ። ኣነ ሄኖክ ኣለኹ፣ ሄኖክ መብራህቱ፣ ገብረ ሩፋኤል፣ ገብረ ህይወት፣ ጎብሪ እዩ ድኸውን ደሎ ማለት እዩ። ሕጂ ደሓን እቲ ገብረ ህይወት እዩ። ባሻይ ገብረ ህይወት እዩ ዝበሃል ነይሩ። ምስ በዓል ሓረጎት ማሕበር ነይርዎም። ኦም ነይሮም ግራዝማች፣ ደገዝማች ገለ ዝበሃል ገለ ማሕበር ነይርዎም ብሓጺሩ። ሕጂ ቀንዲ ግን እዚ ኣባሓጎና ድብለኪ ዘለኹ ዓርኪ ሓረጎት እዩ ነይሩ። ሓረጎት እዞም ኣርባዓ ኣስመራ። ከማንሲ እታ ቤት ትምህርቲ ኣርባዓ ኣስመራ ኣብዚኣ ደይትሰርሕ ምሳይ እኳ መኾንካ ጎረባብቲ ከምዚ ኢልና ገለ ገለ እዮም ዝበሃል ነይሮም። ሕጂ ማሕበር ከይከዱስ ክሰርሑ ቀኒዮም ኣብ ሓድሽ ዓዲ። ቅድም ኣበይ ነይሮም? ቅድሚ ኣብዚ ዕዳጋ ላኻ ሹቕ ኣብኡ ነይሮም ገዛ። ንዑ እንታይ ኮይኖም ጸሊኦሞ ከይዶም? ኣብኡ ናይ ዕዳጋ ቦታ ገለ እንድዩ። ሕጂ እሶም ዋላ ከምኡ እዮም ዝሰርሑ ነይሮም። ናይ ሸርፊ ገለ ቅድምሲ ሸርፍስ ኣብ ጎደና ኮፍ ኢሎም ገለ መለ እዮም ዝሰርሑ ነይሮም። ስእልታት ኣሎ ሕጂ ኣብቲ ገዛና። ከምኡ እዮም ደሽርፉ ነይሮም። ኣብ ኮፍ ኢሎም ድኳ ገይሮም ገለ ሸርፍታት። እቲ ከባቢ ከምኡ ናይ ዕዳጋ ቦታ ኮይኑ እዩ ገለ ጸሊኦሞ ብኡ ሰሪሖም ሓድሽ ዓዲ ማለት እዩ። ኣብቲ ከባቢና ጥርጥር ዝበለ ሓደ ክልተ ገዛውቲ ነይሩ። ሕጂ ሓንቲ ኣላ ከማን ናይ ቱርኪ መስጊድ እያ ነይራ ገለ ድብሉዋ ገለ ኣብ ግዜ ቱርኪ፣ ሕጂ ገዛ ዳሰብ ገለ እዩ። ኣይፈልጦን እዩ። ውሕድ እዩ፣ ጥርጥር ዝበለ እዩ ገዛት ነይሩ። ጎቦ እዩ ከዓ በሪኽ እዩ ነይሩ። ኣብኡ ክሰርሑ መቸም ማሕበር ከይከዱ ቀንዮም። ከይከዱ ቀንዮም። ድሕሪኡ ወዲኦም ገዝኦም ገለ ምስ ከዱ ኣብቲ ማሕበር፣ "ገብረ ወዲ ኣበይ ጠፊኻ ቀኒኻ?" ከምዚ ኢልና ማሕበር ከይመጻኻ ቀኒኻ። "ወይ ከምዚ ኢለ እንዲ በቲ ገዛ ክሰርሕ ቀንየ፣ ሓዳሽ ገዛ።" ሕጂ ኣብታ ማሕበር፣ ኣብታ ኣኼባ ደለዎ ማለት እዩ፣ ኣብቲ ማሕበሮም። "ሓድሽ ገዛ ክሰርሕ ቀንየ፣ ተስገዲፍናዮስ ሓድሽ ቦታ ሰሪሐ ኣለኹ። ሓድሽ ዓዲ ክንፈጥር ኢና በቲ።" ሕጂ ኣብኡ እዮም። ሕጂ እቲ ኣባሓጎይ ደይኮነ ኣቢልዋ ክብለኪ፣ እቶም ማሕበር እዮም ባዕሎም። "እሞ ሓድሽ ዓዲ ንበላ" ኢሎም ሽዑ። ብኣ ሓድሽ ዓዲ ተባሂላ፣ ብዙሕ ገዛውቲ ተሰሪሕዎ፣ ገለ መለ ገለ። ሽዑ ስጋ ሕጂ ኢልና ብሓድሽ ዓዲ ትፅዋዕ ኣላ። እታ ታሪኽ ሲ ኣነ እዚኣ ፈልጣ፣ እቶም ዓበይቲ ዳዕለሉኒ ማለት እዩ። ገዛትና ዘለዋ ዓበይቲ ገለመለ ዛንታ ናይ ኣቦሓጎታትኩም እኮ ከምዚ እኮ እዮም፣ ኣብዚ እኮ እዮም ንሶም ሰረቶም። ካብዚ ክንደይ ወለዶ በፂሕና ኣለና ማለት እዩ። ራእይ ሽዱሽተ ወለዶስ ኣብኣ ተወሊድና ዓብይና ሲናው ስጋ ሕጂ ኸ ተመርዒኻ ደቅኻ ተዕቢ ኣለኻ። በል ኣለኹ ማለት እዩ። ናይ ብሓቂ ምባለትኻ ክንብላስ ሓቅና ኢና። ባዳዕቲ ሓድሽ ዓዲ ፎቶ እያ። ኣዝዩ ሃብታም ዝኾነ ታሪኽ እዩ። ናይ ኣያታትካ ዓዲ እዩ እውን። ክቡራት ተዓዘብትና እውን ኣብ ዘለኹም ኮይንኩም፣ ደቂ ኣስመራ ወይ ደቂ ሓድሽ ዓዲ ብዛዕባ እዚ ዝበሃል ዘሎ ተወሳኺ ሓበሬታ ናፍልጦ ተለኩም ኣብ ኮመንት ጸሓፉልና። ይህን ምሂን ከኣ ንበሃል ማለት እዩ። ጽቡቕ፣ እዎ። ዝፈልጥ ተሎ ካልእ ዛንታ ገለ ተሎ ዝፈልጥ ተሎ ክዛረብ ይኽእል እዩ። ወይ ድማ ነዚ ናተይ ድርዒ ክኸውን ዝኽእል ክሕግዝ ይኽእል ገለ። ወይ መእረምታ ወይ መወሰኽታ። ናይ ብሓቂ። ሓዳር ከመይ እሞ ሰላም ኣብ ሓድሽ ዓዲ እስከ? ካብን ናብን ኣይረሓቅክን፣ ጥቓ ስድራ ቤትኪ ኢኺ ዘለኺ። ስቲል ከመይ ጸኒሕኪ? ጽቡቕ፣ ቀረባ ኮይኑልና ንገዛና ንጎይ ማለት እዩ። ጽቡቕ እዩ ሓድሽ ዓዲ። እንታይ በዲህኪ? መጀመርታኺ፣ ሓዳር ምስ ጀመርኪ፣ እሞ ኸዓ ክልተ ቆልዑት ሒዝኪ ኢኺ ትኣትውዮ ዘለኺ እሞ፣ ከመይ በዲህኪ? እዎ፣ ምስ ስድራ ስለ ዝነበርኩ ደሓን እዩ፣ ከቢድ ብዙሕ ኣይነበረን። ግን ክልተ ቆልዑ ሒዝካ መጀመርታኻ ምባሉ ቁሩብ ክብድ ይብል እዩ። ግን ደሓን እዩ። ሄኖካ ኸ? ደሓን ነይሩ። ከምዚ ዝበለትኪ፣ እወ፣ ምስ ስድራኻ ደለዎ ማእኸል ገዛኻ እዩ። ወላዲትካ ደላቶ፣ ከምኡውን ወላዲታ እውን ቀረባ እዩ ንዓና ንኽትመጽእ ገለ መለ። እንሻላ ምስ ስድራኻ ተኾይኑስ ከምዚ መሰረት ደይብሉ ገዛስ ክፈርስ ኣብ ቀረባ እዩ። ስድራ ኸዓ መሰረት እዮም። ኣዲኣ ጥዕምቲ ወላዲት እያ ደላታ፣ ወላዲተይ ኮይና ኣላ ማለት እዩ። ሕጂ ኣደይ እውን ከምኡ ጥዑማት ናይ ቤተክርስትያን፣ ንጎ ንጎ ተሲአን ጸልየን መጽየን ኣቢለን ገለ መለ። እንሻሎ ተባሪኸን መጽየን ድባርኻኻ ኣዴታት እየን ደለዋና፣ ክልቲኤን ጥዑማት እየን። ክገርመክስ ምሽ ትጓራፈጥ ኢኻ ኣብ ሓዳር ገለ መለ ገለ ምስ ሰላም። እስኪ ናብ ስጋ ሕጂ ደሓን ኣለና፣ ኣምላኽ ይመስገን። ግን ከም ሰብ ኮይንካስ ብዝኾነ ትበኣስ ኢኻ። ኣነ ሕጂ ጥርዚ ዝኸደ ባእሲ ገለ መለ ምስ ሰላም ክበኣስ ይፈርሕ። ድሕር ደኣ ተባኢስና ገለ ተተፈላሊናስ ኣዲኣስ እንታይ ይስምዓ ኸውን እብል። ኣብ ኣዲኣስ ክቱር ክስታይ ኣለኒ። ክቱር ክብረት ኣለኒ። ብጣዕሚ ዓባይ ሰብ እያ። ብጣዕሚ፣ ብጣዕሚ። ሓማትካ ክትጥዕመልካ ኸዓ ሓዳርካ ሕሎ ማለት እዩ። ከምዚ ናተይ ተኾይኑ። ሓማትካ ጥዕምቲ ተኾይና ንክብራ ናታ ኢልካ ዝኾነ ነገራት ትገድፍ ኢኻ። ከምዚ ዝበልኩኻ ሕጂ ኣብቲ ሓዳረይ ክብሪ ስለ ዘለዋ እዩ። መሰረት ስለ ዝኾናና ማለት እዩ። ወላዲተይን ወላዲታንሲ መሰረት ሓዳርና እዩ። ስለዚ ከምዚ ዝኾና ኸ ዝኾነ ይኹን ንእሽተይ ዋላ ተተጓራፊጥና ገለ መለ ገለ እሳ ትመጸኒ። ዋላ ሰላም፣ ዋላ ነዊሕ ዝኸይድ እኮ ኣይኹን እቲ ባእሲ፣ ብስድራ ተዓሪቕካ ገለ ትመላለስ ትኽእል ኢኻ ገለ። ኣብኡ ክበጽሕ ክትከይድ ግን፣ ክትበጽሕ ግን ኣይደልያን እየ። ገዝኦም ክትበጽሕ ኣይደልያን እየ። ደስ ደብል እዩ። ሓደ ካብቲ ብስድራ ተመርዕዮም ከለዉ ኣቦታትና ንነዊሕ ዓመታት ብፍቕርን ብስኒትን ክሳብ ዕለተ ሞቶም ዝነብሩሉ ዝነበሩ ናይ ስድሮኦም ወይ ከዓ ስድሮኦምን እንዳ ሓሞኦምን ዝነበሮ ቅርበትን ፍቕርን እዩ። ከምዚ ነቲ ሓዳርሲ ኣዝዩ መደልደሊ ዝኾኖ። ንስኹም ከዓ ባዕልኹም ተፋቒርኩም ክንስኹም ግን፣ ስድራኹም ከምዚ ገይሮም ፍቕሪ ምህላዎም ኣዝዩ ደስ ደብል እዩ። ሰላመይ ከ ምስ ንሓሙኺ ከመይ እዩ ዘሎ? ከመይ እዩ ርክብኪ ብሓፈሻ? ኣብ ሓደ ገዛ ኢኹም ትቕመጡ ብርግጽ፣ ግን ቅርበትኩም ከመይ እዩ? ጽቡቕ እዩ ብጣዕሚ። ማለትሲ ሕጂ ማዘር ጥራይ እንድያ ደላ፣ ትቕድም ኣሕዋቱ ከለዋ ብጣዕሚ። ኣሕዋተይ ተዘይኮይነን ንዓይ ኣየበላንን። ከም መሓዙት ከም ኣሕዋት ኢና ንኸይድ ነይርና። ብድሕሪኡ ምስ ከዳ ኸዓ ምስ ማዘር ጽቡቕ ኣደን ጓልን ኮይንና ንኸይድ ማለት እዩ። ጽቡቕ። ኣዲኦም እያ ንደቀይ። እዋ። ኣደን ጓልን ኮይንና ንነብር። ኣዕቤኖም እየን። በቃ ነዞም ማናቱስ እሰን ሲስተረይ ክትፈትዎም መዓት እያ ነይራ። እስቲ ናብ ስጋ ሕጂ እያ ክትረኽቦም ትደሊ፣ ትናፍቖም ካብ ትወጽእ ማለት እዩ። ብሰላም ግዜ ገለ እያ ወጺኣ። ብጣዕሚ እያ ትናፍቖም። ኣደ ኮይና ኣዕብያቶም እያ ሰብ። ንዓስ ሓጊዘና ነየን። ኣብ ህይወትካ ዝሕግዘካ ምስ ስድራኻ ድርዒ ኮነካ። ኣነ ክብሪ ኣለኒ ኣብ ስድራ፣ ዋላ ኣብ ስድራይ ማለት እዩ። ገለ ብጣዕሚ እዩ ክብሪ ዘለኒ። ኣተዓብዮምና እዮም ስቲል ናብ ስጋ ሕጂ ኣተዓብዩና ኣለዉ ገለ። ጽቡቕ። ካልኣይ ከም ዝበልኩኺ ንሰላም ዝኾነ ይኹን በደል ንኸይብድል ዝገበረኒ ናይ ኣዲኣ ኢለኪ ጸኒሐ። ከምኡ እውን ኣርባዕተ ኣሕዋት ኣለዋኒ ኣዋልድ ምዕባየይ ማለት እዩ። ጽቡቕ ናብራ፣ ጽቡቕ ሓዳር፣ ናተን ጽቡቕ ክርኢ እየ ደሊ። ሶ ናተን ጽቡቕ እንድሕር ድምነ ኮይነ ንምንታይ ኣነ ነቲ ካልእ ደምጽኦ ኸኣ ሕማቕ ክገብሮም? ንሰላም ተበዲለስ ኣሕዋተይ ተተበዲለን ከ ዝስምዐን ስምዒት ትፈልጦ እየ። ሶ ይሕልወካ እዩ ከምዚ ኸ ምስ ኣዋልድ ተዓቢኻ ገለ፣ ስድራይ ኣሕዋተይ ኣለዋኒ፣ ዋላ ኣብ ቤተሰበይ ብብዝሒ ኣዋልድ ኣለዋኒ። ከባቢይሲ ብዙሓት ኣዋልድ ኣለዋኒ። ሕጂ ክብሪ ናተን ክሕሎ ተኾይኑስ ኣነ ኸ ክብሪ ናይታ ደምጻ ጓል ኣንስተይቲ ክሕሎ ኣለኒ። ናይ ብሓቂ ኣዝዩ ደስ ደብል ነጥቢ እዩ። ክቡራት ተዓዘብትና፣ በዚ ነቕርበልኩም ዘለና መደብ ትምሰጡን ትዘናግዑን ትህልዉ ተስፋ ንገብር። ኣብዚ ክለዓል ዝጸንሐ ኣርእስታት እውን ሓሳባት ተለኩም ኣካፍሉና። ኣነ ብወገነይ እዛ ናይ መወዳእታ ዝበልካያ እውን ኣዝያ ስሒባትኒ። ኩልና ደቂ ኣንስትዮ ንደቂ ተባዕትዮ ከም ኣሕዋትናን ኣቦታትና እንተንሪኦም፣ እቶም ደቂ ተባዕትዮ ከዓ ንዝኾነት ጓል ሓፍቶም ማለት እያ፣ ኣዲኦም ማለት እያ እንተዝብሉ፣ ጥልመት፣ ምብድዳል፣ ምቅትታል፣ ምትህርራም ኣይምሃለወን፣ ብስሩ እውን ምጠፍአ ነይሩ እሞ። እዚ በዚሑ ዘሎ ሕጂ ናይ ብሓቂ። ሕብረተሰብካ ምስ ተኣለኻ ገለ፣ ምሻሎ እዚ ናይ ምዕራባውያን ገለ ባህርታት ምስ ኣተኣታተኻ ምጭኽኻን ገለ መፂኡ ዘሎ። ናይ ብሓቂ። የብቅዐልና ኾን መቸም። ኣሜን፣ ኣሜን። እዛ ዝበልካያስ ዓባይ መፍትሒት እያ። ጓልሲ ንዝኾነ ክብሎ ደሊ ኣነ፣ ጓልሲ ኣዴኻ እያ፣ ሓፍትኻ እያ፣ ሰበይትኻ፣ በዓልቲ ቤትካ እያ፣ ጓልካ እያ፣ ውላድካ እያ። እዚ ኩሉ እንድሕር ኮይና ጓል ኣንስተይትስ፣ እንታይ ኮንካ እሞ ጓል ኣንስተይቲ ክትብድል? ጓል ኣንስተይቲ እኮ ዝሃብካያስ ኣብዚሓ ትህብ እያ። ዋሲ ሰብኣይ ደገ ውዒሉ ሰሪሑ መፂኡ ገንዘብ ህባ። ኣብዚሓ ኸኣ ትቕርበሉ። ኣስቤዛ ጌራ ገለ መለ፣ ነቲ ብጥረ ገንዘብ ድሃባ ብጥረ ኣይትበልዖን እያ። ኣስቤዛ ጌራ፣ እኽላ ሸሚታ ገለ መለ፣ ጣውላ ምልእ ኣቢላ ክትቅርበልካ ከላስ ኣብዚሓ ትበካ ኣላ። ናይ ብሓቂ። ዋላ ኣብቲ ናይ ተፈጥሮ መጺኻስ፣ እስኻ ዘርኢ ሂብካያስ ብምስልኻ ጌራ ውላድ ተቕርበልካ እያ እኮ ጓል ኣንስተይቲ። ስለዚስ ከመይ ጌርካ ነዚኣ በዲልካስ ቀሲንካ ኣይሕደርን እዩ። ናይ ብሓቂ። ቴንክ ዩ ሄኖካ፣ ኣዝዩ ደስ ደብል ምክፋል ናይ ሓሳባት እዩ። ክሳብ ሕጂ ምስዞም ክልተ ማናቱ ደቅኹም ኢና ተላሊና ጸኒሕና እሞ፣ ብኦም ጀሚርኩም እስከ ኣስማቶም እናላለኹም፣ ምስቶም ብድሕሪኦም ዝሰዓቡ ወይ ከዓ ዝተወልዱ ኣሕዋቶም ኣላሊና። እቶም ማናቱ ሄርሞንን ሄሮንን ይበሃሉ። ምንኣሶም ከዓ ሄርሜላ፣ ምንኣሳ ገሊላ፣ ሕጂ ንእሽተይ ዘላ ኸዓ ኤሊም። ኣሰይ፣ ደስ ዘብል ኣስማት እዩ። ከተውጽሎም ከለኹም፣ ምስ ዝኾነ ምትሕሓዝ ኣለዎ ድዩ እቲ ትርጉሙ? ወላስ ብተምሳጥ ኢኹም ተውጽሎም? እንታይ ኣሎ መሲልኪ፣ ሕጂ ናይቶም ማንታ ብፍላይ ምትሕሓዝ ኣለዎ። ኣብ ዝተሓጺናሉ ዝበልኩኺ ግዜ ከባቢ ወርሒ 10 ገለ፣ 11፣ እቲ ወርሒ ናይ ላፔዱዛ ዝነበረሉ። ካብኦም ቤስት ዓርከይ ነይሩኒ፣ ሄርሞን ሽሙ፣ መማህርቲ። እዋይ፣ እዋ። እሱ ምሳይ ካብ ጂኒየር ኣትሒዝና፣ ሃይስኩል ገለ መለ ስጋዕ ትምህርቲ ወዲእና ገለስ ብሓንሳብ ክቱር ፍቕሪ ዝነበረና ኣዕሩኽ ኢና። ሕጂ ሰላም እኳ ኣይረከበትሉን ኣይትፈልጦን እያ፣ ሱዳን ከይዱ ነይሩ፣ ሽዓ ጥሒሉ ነይሩ። ሰላም ከኣ ድሕሪ 6 ወርሒ ናቱ እያ ትሓርስ ዘላ ማለት እዩ። ኣዝየ ዝፈትዎ፣ ዘኽብሮ፣ ምስ ስድርኡ ጥቡቕ ዝምድና ዘለና ገለ መለ፣ ከምዚ ፋሚሊ ዝኾንና ማለት እዩ። ስድርኡ ዝኾነ ውራይ ሃልዩና ይመጻና፣ ንሕና እውን ንኸይድ ገለ መለ። እዚ ከምዚኣ ኢሉ ምስ በለ፣ ድሕሪ 6 ወርሒ ኸኣ ሰላም ማናቱ ምስ ኣምጸአትለይ፣ ውህበት ኣምላኽ እንድዩ። ነቲ በቲ ዝኸሰርክዎስ ዕጽፊ ገይሩ መሊስለይ ኣሎ። ስለዚስ ከመይ መዘከርታ ንዑ ኢለ ሄርሞን እዩ ሽሙ ነይሩ። ንዑ ክብል ሄርሞን ኣውፅኤሉ፣ ምሽ ነቲ ኸኣ ማንታ እንድዩ ክመሳሰል ኣለዎ። ሄሮን ዘውፃእኩሉ ንክመሳሰል ማለት እዩ። ሓደ እዮም ሄርሞን፣ ሓደ እዮም ሄሮን ኣውፅኤሎም። ናቱ መዘከርታ እዮም ሕጂ። ኣዝዩ ደስ ደብል ታሪኽ እዩ። ዕድመን ጥዕናን ይሃቦም። ኣሜን፣ ኣሜን። ኣዝዩ ደስ ደብል ሰናይ ግብሪ እዩ። ነዚ ኣብ ህይወቱ ዝሰኣነ ኣብ ስደት ዓርክኻ መንግስተ ሰማይ የዋርሶ። ንዑ ጥራይ ዘይኮነ ኩሉ ካብ ሃገሩ ህይወት ንክቕይር ብዙሕ ከርተት ዘሕልፍ ዘሎ መንእሰይ ኤርትራዊ እቲ ዘሎ ኣሳልጦ ይፍጠረሉ። እቲ ህይወቱ ዘይረኸበ ኸኣ መንግስተ ሰማይ የዋርሶ ንብል ማለት እዩ። መንግስተ ሰማይ። እቶም ዝተረፉ ደቅኻ ኸ ኣወላልድኦም እስከ ወይ ኣስማቶም? ሄርሜላ፣ ገሊላ፣ ኤሊም ክትብሉና ጸኒሕኩም። ሄርሜላ እኳ ንኣም እንድያ ሽማ። ቀንዲ ሽማ ማለት ድዩ? ዋላ ኣሕዋት ኣለዉ። ጆን ድዩ ጆን ዝበሃል ሓው ኣሎስ ኣብ ትምህርቲ ከይዱስ ሄርሜላ ብሎ። ወዮ ናእሚ እዩ እቲ ቀንዲ ሽማ ናይ ጥምቀታስ ናእሚ። ሕጂ ሄርሜላ ንምንታይ ኢና ንብላ? ምስ ናይ በዓል ሄርሞን ክትመሳሰል፣ ሄኖክ ናተይ ኣሎ፣ ሄርሞን፣ ሄሮን፣ ሄርሜላ ከኣ እሳ H4 ንበሃል ማለት እዩ። ኣርባዕተ። ቀንዲ ሽማ ግን ናእሚ እዩ። ናእሚ፣ ነቲ ሄርሜላ ግን ሳክት። ሕጂ እቲ ሰብ ግን ብሄርሜላ እዩ ዝፈልጣ፣ ዝኾነ ሰብ ብሄርሜላ እዩ ዝጽዋዕ። ናታ ዋላ ሓንቲ ክስታይ የብሎን፣ ናይተን ናእሚ ብርኽቲ። እወ። እሳ ናእሚ፣ ድሕሪኣ ገሊላ፣ ገሊላ ኩላና ንፈልጦ ኢና። ጽቡቕ። እስከ ናብ ደቅኹም እትው ክንብል ሕጂ። ኣተዓባብያ ደቅኹም ከመይ ይመስል? ሰላመይ ብኣኺ ክጅምር። ንደቅኹም ብዕድመ እትቐርቡ ኢኹም እሞ፣ ካብቶም ንኣሽቱ ዓይነት ወለዲ ትበሃሉ ኢኹም። ከመይ ይመስል ኣተዓባብያ ደቅኹም? ኣብቲ መጀመርታ እኮ ከቢድ እንድዩ። ቆልዓ ክትዓቢ ከቢድ እዩ። ዳሕራይ ግን ከምዚ ዝበልና ቀዲምናስ ምስ ስድራ ስለ ዝነበርና ደሓን እዩ። ብመጠኑ እዋ። ምዃ ሓሙሽተ ቆልዑት። ሓሙሽተ ቆልዑት። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ክሳብ ሕጂ ክትዕልሉና ዝጸናሕኩምሲ በብወገንኩም እውን ክሓተኩም ጸኒሐ እየ እሞ፣ ዝበዝሕ ከኣ ሓደ ዓይነት ርድኢት ወይ ከኣ ብኽልቴኹም ወገን ትፈልጥዎ ኮንኩም ጸኒሕኩም። እዚ ኸኣ ዘለኩም ግሉጽነት እዩ ዘርእየካ። ግሉጽነት ኣብ ሓዳር ክሳብ ክንደይ እዩ ዘገድስ? ሄኖክ፣ ብደገ ትረኽቦ ናይ ስራሕ ዕድላት፣ ዝጎነፈካ ጸገማትን ጽቡቕ ነገራትን ንበዓልቲ ቤትካ ብኽፉት ተዕልላ ዶ? እወ፣ የዕልላ እየ። ከምቲ ዝበልኩኺ፣ ምስ ካብ ቅድም ዋላ ኣብቲ ፍቑራት ከለኻ ኣትሒዝካ እንዲኻ ግሉጽነት ክህልዋ ኣለዎ ኢልና ተዛሪብና ምሽ ኣንተወይ? ኣነ የዕልላ እየ። ናብቲ ዕድል ዝረኸብናሉ ማለት እዩ። ኣነ ብብዝሒ ይወጽእ እንዴ፣ ቀጻልስ ደገ ወጽእ የዕልላ እየ። እሳ እውን ብኻልእ ብሕማቕ ነገር ገለ ኣይትርድኦን እያ፣ ዋላ ነቲ ዘዕለልኳስ ከም ዘለዎ ወሲዳ እያ ትርድኦ። ብዙሕ ደጓራፍጥ ገለ መለ ኔጋቲቭ ዝሓስብ ገለስ የብላን። ተወሓሒጥና ኢና ንኸይድ። ከምቲ ዝበልኩኻ ንነብሰይ ኣሚነያ። ሶ ልክዕ ከም ነብሰይ ኣሚነያ ኣለኹ ማለት እዩ። ንነብሰይ እንድሕር ደኣ ኣምና ኮይነ እየ ንሰላም ክኣምና ዝኽእል። ኣብ ዝኾነ ይኹን ጉዕዞይ ከኣ ብደገ ካብ ሰላም ወጻኢ ማለት እዩ። ዝኾነ ጌጋ ሰላም ደስ ደይብላ ጌጋታት ክጋገ ኣይደልን እየ። ስለ ዘይደሊ ከኣ እሳ እውን ከምኡ ትኣምነኒ ማለት እዩ። ነብሳ ኣሚና ትኣምነኒ ማለት እዩ። ሰላመይ ከ፣ ሓዳር ኩሉ ግዜ ምስ ጀመርካሲ ከም ናይ ፍቕሪ ኣይኮነን፣ ዝቕየር ነገር ኣሎ ይብልዎ እዮም እሞ፣ ካብቲ ኣብ ፍቕሪ ከለኹም፣ ዝኾነ ፈሊጥኪ ናብኡ ትጎዪ ዝነበርኪ፣ ኣብ ግዜ ሓዳርከ ከመይ ኣሎ ግሉጽነትኪ ምስ ሄኖክ? እዋ፣ ግሉጽነት ጽቡቕ እዩ ዘሎ እየ ዝብል። ማለትሲ፣ ከምዚ ዝያዳ ዝበለኪ፣ እሱ ብደገ ምስ ብዙሓት ሰባት ይራኸብ እዩ። ኣነ ኣብታ ገዛ እየ ዘለኹ ምስ ቆልዑ ማለት እዩ። ዝያዳ ከምዚኣ ስራሕ ኣላኒ፣ ከምዚኣ፣ ከምዚኣ፣ ምስ ክስቶ ከምዚኣ፣ ዋላ ኣዋልድ ኹና ኣወዳት ኹነስ ኢሉ ይነግረኒ፣ ዋላ ይውጋሕ ይምሰ ማለት እዩ። እዋ። ኣነ ኸዓ በታ እምነት፣ እምነት እንድዩ። ዝዓበየት ንሳ እያ። ኣሚነ ኣብ ዝኾነ ሰዓት ማለት እዩ ብስራሕ ዝረኽቦም ሰባት እምነት እዩ ወሳኒ እየ ዝሓስብ። ናይ ብሓቂ። ፍርሃት እግዚኣብሔር ምህላው ማለት እዩ። ኩሉ ፍርሃት እግዚኣብሔር ተለካስ ዝኾነ ክትጋገ ኣይትኽእልን እያ። ማለት ዘጋጊ ኣጋጣሚታት ከጋጥመካ ይኽእል እዩ። ግን ንስኻ ከመይ ጌርካ ትስዕሮ እዩ ዘገድስ እምበር ቅድሚ ሓዳርን ድሕሪ ሓዳርን እኮ ብዙሕ ምጉርፋዕ ደጋጥም ስለምንታይ ድዩ መስልካ? ኣነ ብርድኢተይ ኮይኑ ዝርደአኒ፣ እቲ ወዲ ባር ክኣቱ ይጸንሕ እሞ መጀመርታ እታ ጓል ናይ ካፈ ገለ ትኹን ንዕኡ ንፍቕሩ ክትብል ክትኣቱ ትጸንሕ ኣብቲ ባር፣ ወይ ድማ እሱ ንዓኣ ክብል እቲ ባር ገዲፉ ናብቲ ካፈ ይኣቱ። ኣብ ሓዳር ምስ ገበርካ ሽዑ ዝበዝሐ ገድፎ እንዲ ደሓን ነቲ ናይ ባራት ህይወት ገለ መለ ይገድፎ እዩ ዝበዝሐ ሰብ። ገለ ገለ ግን ይኣቱ ምሽ። ሕጂ ኣብቲ ምሳኻ ዝኣተወትሉ እቲ ትርእዮ ኣብኡ ባህርታት፣ እቲ ዝግበር ነገራት ሪኣቶ ዝጸንሐት ወይ ክትሰምዖ ዝጸንሐት ኣብ ባር እንታይ ከም ትግበር ገለ መለ ኣብቲ ሓዳር ምስ ገበረት ክስታይ ትኸውን እያ። ቀዳይ ቅንኢ ኣሎ፣ ካልኣይ ኣብ ገዛ እያ ደላ፣ ንስኻ ደገ ውዒልካ ክትመጽእ ገለ ከምታ ጭቕጭቕ ምሽ ኣላ። ዋላ ምስ ሰላም ሓንሳእ ሓንሳእ የጋጥመና እዩ። ግድን። ግድን ከም ሰብ ሓዳር ተጨቕጭቖማ ቆልዑት ገለ መለ ገለ ኣነ ብብዝሒ እንድሕር ወፅእ ኣለኹ፣ ንስኻ እንታይ ግድሸካ፣ ንስኻ ደኣ ደገ ትውዕል ገለ መለ ኢልካስ ተብል ኢኻ። ሽዑ ብኸምኡ ድባእሱ ብዙሓት ኣለዉ። ሓዳር ምስ ገበራ ሽዑስ ተቐቢለንኦ ነይረን ኣብ ፍቑራት ከለዉ፣ እቲ ባር ምእታዎም ገለ ድዩ ገለ ድዩ ገለስ፣ ሓዳር ምስ ገበሩ ድሕሪ ደይገደፎስ፣ ክንዲ ከግድፎኦም ድፅዕራ ቀስ ብቐስ ምሻሎ ከግድፎ የብልኦም። ክጭቕጭቖም ጅምራ፣ ባእሲ ፍጠር። ገለ መለ ሽዑ ብኸምኡ ፍሕፍሐ ተፈጢሩ ገለ ትፈላለ ገለ። እዚ ኣብቲ መጀመርታ ቅድሚ ሓዳር ምግባርካ ክትረዳደአሉ፣ ክትሰማምዐሉ ዘለካ ኮይኑ እዩ ዝስምዐኒ። ዝበዝሐ ደጋጥም ዘሎ ሎሚ ኣብቲ ሓዳር ምፍልላይ ገለ መለ ገለስ፣ ወይ ባር ትኣቱ ነይርካ ደሓን ደይትፈልጥ ከላ ንሳ ካብኣ ተተሓቢእኻ ኣብቲ ደይትረኽበላ ግዜ። ሓዳር ምስ ገበርካ ግን ተኺልካ ገዛኻ ኢኻ ትመጽእ። ኣብ ጸናሕካ ጸኒሕ። ሽዑ ምስ ፈለጠት፣ ሕቡእ ባህሪ ምስ ጸንሐካ ምስ ፈለጠት፣ ወይ ናታ ሕቡእ ባህሪ ጸኒሕዋ ዝኾነ ነገራት ምስ ፈለጥካ ገለ፣ ሽዑ ፍሕፍሕ መጽእ፣ ባእሲ መጽእ ገለ። 24 ሰዓታት ኣብ ሓንቲ ገዛ ምስ ኮንካሲ ኩሉ ነገርካ ምስ ተፋለ- ብዙሕ ነገራት እዩ ድግለጸልካ፣ ናታ ግለጸልካ፣ ናትካ ኸኣ ግለጸላ። ግርም። ከም ዝበልካዮ ብብዝሒ ጓል ኣንስተይቲ ደቃ ክትዕቢ ከላ፣ ወዲ ተባዕታይ ከኣ ሰሪሑ ብደገ ይመጽእ እዩ። ጓል ኣንስተይቲ ቆልዑት ክትዕቢ፣ ብፍላይ ከምዚ ናትኩም ሓሙሽተ ቆልዑት ከኣ ኣዝዩ ከቢድ እዩ። ልዕሊ ስራሕ እውን ክንብሎ ንኽእል። ሓደ እዋን ሓደ ሰብ እንታይ ይብል ነይሩ፣ እሱ እምበር ይኸብድ እቲ ብደገ ስራሕ። ምኽንያቱ ኣነሲ ካብቲ ስርሐይ ዓመታዊ ዕረፍቲ ወስድ፣ ቀዳመ ሰንበት ከዕርፍ እኽእል፣ ከብኩር እኽእል፣ ዕረፍትስ ኣለኒ ይብል። ጓል ግን ካብ ኣድነታ ከተብኩር ኣይትኽእልን እያ። ኩሉ ግዜ ኣደ እያ፣ ኩሉ ግዜ በዓልቲ ሓዳር እያ፣ ካብኡ ከተብኩር ኣይትኽእልን እያ። ስለዚ ናቱ ክብደትን ተጽዕኖን ኣለዎ፣ ክቃለል ዘይግብኦ ማለት እዩ። ኣብዚ ከመይ ምርዳእኩም? ኣብ ስራሕ ገዛ ትሕግዛ ዶ? ቆልዑት ኣብ ምእላይ ወይ ኣብ ምዕባይ? ሰላም የባ ክጅምር እስከ። ኖ፣ ሕግዘኒ። ዝኾነ ክጽገም ከለኹ ቆልዓ ክዳን ይቕይረለይ። ኣነ ገለ መጎጎ ክስንክት ከለኹ ዝኾነ ነገር ይሕግዘኒ። ይሕግዘ እየ። ሕጂ ብዘይ ቀልዓለም ዛርብቲ ኮይነ ኣብ ገዛ ኣብ ዘለኹሉ ግዜ ዝኾነ ይኹን እቲ ናይ ጓል ኣንስተይቲ ትገብሮ ነገራት ገለ ገለ ኣሎ ደይ ንስኻ ክትገብሮ ደይ ትኽእል። እቲ እንጀራ ምስንካት ድዩ ገለ መለ ገለ ኣይክእሎን እየ። ተትኽእሎ ምገበርኩላ፣ ዋላ ሓንቲ ጸገም ዘለዎ ኣይኮነን። እንተ እቲ ካልእ ግን ክትሓጽብ ጸኒሓትኒ ይሕግዛ እየ። ድሕር ኣብ ገዛ ኣለኹ። እሲ እንታይ እሞ ሎሚ ደሓን ይኹን ሳላ እዚ ቴክኖሎጂስ ሓጻቢት ደይብሉ ገዛ የለን። ኣዕሪፍክን ይኹን ኣዴታትናስ ክንደይ ናይ ሸውዓተ ሸሞንተ ኣሕዋት ምስ ናይ ኣቦኻን ናተን ሓዊሰን ብሕቖአን ጨፋ ክብላ ውዕላ ነይረን። ንጎ ጀሚረን እየን ምሸት ድውዳ ነይረን። ሎሚ ግን ሳላ ሓጻቢት ገለ ግን ዋላ ኣብቲ ሓጻቢት እውን ጸገም ኣሎ። ደኒንካ ከተእቱ ማይ ኣእቲኻ እቲ መሕጸቢ ኣብቲ ከተሰጋግር ገለ መለ ኣብኡታት ሕጂ ሕግዛ እታ ሓጻቢት ንሳ ኸኣ ለቕሊቓ ድያ ክትሰጥሕ ድያ ክትጸሙቕ ገለ ይሓጽበላ ኣሎ። ኣብ ካልእ ንጥፈታት ከኣ ኣብቲ ናይ ቆልዑት ከኣ ዋላ ቆልዓ ሸይኑ ፓምፐር ክትቅይር ድሕር ደልያ ባዕለይ ኣውፅኤ ፓምፐራ ገለ መለ ውላው ኢለ ቀይረላ እየ። ምኽንያቱ ናይ ክልቴና እዮም። እታ ገዛስ ናይ ክልቴና እያ። ቀንዲ ከማንሲ ናይታ ስድራ ኣቦ ኮይነ ተባሂለ ዘለኹ ናይታ ገዛ ሓላፊ ስድራ ሓላፊ፣ እወ። ዓንዲ ናይታ ገዛስ ኣነ እየ። ኣነ እንድሕር ደኣ ከምኡታት ደየርኣኹ ኸኣ ናተይ ድሕዝ ውላድ የብለይን። ምስኣ እውን ንዓ እውን ሃስያ ኣለኹ፣ ዳኽማ ኣለኹ። ከምዚ ኣንተወይ ንገልጻ ነርና፣ ጓል ከምዚኣ ኢለ ገልጻ ነይረስ፣ እንታይ ኮይነ እሞ ሕጂ ንዓ ከብላ? ኣብ ዘለኹሉ ገዛ ዘሎ ዝኾነ ነገር ይሕግዝ እየ። ናይ ውሽጢ ክዳነይ ካብ ባዕለይ ድሓጽብ ማለት እዩ። ጽቡቕ፣ ደስ ደብል ልምድን ባህልን እዩ። ተስፋ ንገብር ከኣ ብዙሓት ደቂ ተባዕትዮ ኣሕዋትና ካብ ናትካ ክመሃሩ፣ ብዙሓት ደቂ ኣንስትዮ ኣሕዋትና ከኣ ካባኺ ክመሃራ ማለት እዩ። እስከ ብዛዕባ እምነት ክሓተኪ፣ ንበዓል ቤት ክሳብ ክንደይ ክትኣምንዮ? ሞያ ስነ ጥበብ ኣዝዩ ኣስጋኢ እዩ። ሓደ ሓደ እዋን እውን ከቕንኣካ ይኽእል እዩ እሞ ክሳብ ክንደይ ክትኣምንዮ? ኖ፣ ይኣምኖ እንዴ? ምጥርጣርካ ኣሎ። እዋ፣ ትጠራጠር ዲኺ? ስራሕ ከምስእ ከሎ፣ ዋላ ገለ ከምስእ ከሎ፣ እዋ፣ ማዕረ ክንድኡ ድዩ እቲ ስራሕ ስታይ ዝገብሮስ ትብል ኢኻ። ቁሩብ ምጥርጣርሲ ቁለጭሲ ትብለካ እያ። እው፣ ግድን እዩ። ምሸት ከማሲ ከሎ ዝያዳ ምሸት እንድሕር ክስታይ ኮይኑስ ማዕረ ክንድኡ ድዩ እቲ ስራሕ ስታይ ዝገብረካ ትብል። ቀልጢፉ ስታይሲ ትብል ኢኻ። ዓውዲ ስነ ጥበብ ብደገ ኮይንካ ክትሪኦ የሰክፈካ እዩ። ትቐንእ ዶኸ? ኣብ ስክሪን ምስ ካልኦት ደቂ ኣንስትዮ ክትርእዮ ከለኺ? ትቐንእ እዎ፣ እያ። ስራሕ ስጋብ ዝኾነ ስታይ እንዲ ግን ቁሩብ ከኣ። ትቐንያ። ትስማዓካ። ቀንያ፣ ትቐንያ። ሓደ ግዜ ሓንቲ ኮሜዲ ዝሰራሕናያ ነርና። ኣብዚ ኣብ ኤላ ድያ ገለ ተጻዕነ ኮሜዲ ናይ ቅድም 2015 ምስ ሲልቫና ተስፋይ። ሕጂ ብታ መወዳእታስ ተሓቋቒፍናያ ትውዳእ። ፍቑራት ነርና ተባኢስና ዝተዓሪቕና ተመሊስና። ድሕሪ ሕጂ ምሽ ከምዚ ትሰርሕን ኢኻ ሄኖክ? ቀንያ ማለት እያ እዚኣ ንገዛ ርእሳ። ኣነ ከማን ቀንያ ኢልክኒ። እቲ ኣገዝ ዝክራይ ኩሉ ግዜ። ወላ ንስኺ ኣብቲ ስምዒት ነርኪ ተራእዩ ሽዑ እሞ መጀመርታ ኢኻ ነይሩ እኮ። መጀመርታ ዝነበርና ኣለዋ። እሞ 2015 መጀመርታ ስራሕ። መጀመርታ ዝጅምረሉ ዝነበረ እዩ። እወ። ሕጂ ተዘይኮይኑ ሽዑስ ተጋጊኻ ሄኖክ። ዋ፣ ኣብ ሓዳር ዝነበርናሉ ግዜ እኮ እዩ። እሞ እሞ እዚኣስ ወተዓገስ ዝክራ እዩ፣ ኣነ እውን ዝክራ እየ። ጽቡቅ ገይረ። እሞ ብድሕሪ ወዳኹም ሰሪሕካ ዶ? ሰሪሕካ ትፈልጥ ዶ? ሰሪሐ። ሕጂ ሰላም ኣብ ናይ ኣርት እንታይ እያ ትፈቱ ንዓይ? ከምዚ ናይ ፕሮቶኮል ኬንካ ምስራሕ ገለ መለ ገለ። ንዓይ ከዓ ብብዝሒ ዝወሃበኒ ከዓ እዚ ዕዋላ ገለ ገለ ኮንካ ምስራሕ ገለ። ሕጂ ኮምታ ትመፀኒ። ምስቲ ናይ ነብሰይ ዕብር ኢለ ምዃነይ ገለ መለ ገለ ኮምታ ትመፀኒ። ኢና ስጋዕ እዚ ቀረባ ግዜ እዛ ሰልማ ሓሳብ ዝሰርሐላ ነበርኩስ ከምኡ እዩ እቲ ካራክተር ገለ። ከማን ሕጂ ሰብሲ ማዕረ ክንደዚ ድዩ ዝወዲ ውርፅፅ ክብሉኒ እዮም በዚኣ ሪኦም። ምኽንያቱስ ካራክተርካ ካልእ እዩ ድብል። እቲ ካራክተር ኣብኡ በዓል ሓዳር ድዩ? ስዲ ስዲ በቃ ክብረት ኣብ ሰበይቲ ደይብሉ ገለ መለ። ሰሰት ይመፅእ ጥራሕ ደብል። ሕጅስ ምስ ዝረኣዮምሲ ሰማይን ምድርን ምዃኑ ካራክተር ድወሃበካ ካልእ ምዃኑ ንስኻ ካልእ ምዃንካስ እቲ ሰብ ከዓ ርደአልካ ኣለዎ። እምበር ከም ስርዓት ኣብዚ ከተማ ገለ ሓንቲ ሰበይቲ ፈኪራትለይ ኣብቲ ባር በረኸት ኣብ ውሽጢ ነይራ ምስ ደቃ ገለ ናይ ደገ እያ መስለኒ። እውይ ከምዚ ኢለን እተን ደቃ ሓቢረናስ ሕጂ ሕቋ ሂባኒ ነይራ ጥው ኢላ ሪኣስ እውይ ከርእየኪ እየ ጽናሕ ከርእየኪ እየ ገለ ኢላ ፈኪራ ነይራ። ኣለዉ ናይ ብሓቂ ኮይኑ ዝስምዖም ሰባት ገለ ምሽ ደብሉኻ። እዚ መንፈዓትካ እዩ ዝገልጽ እኮ ከምዚ ናይ ብሓቂ ንዓኻ ሕጂ ዋሕጠልካ ሽዑ ደስ ይብለካ ትሕጎስ። ግርጭታትኩም ብኸመይ ኢኹም ትፈትሑ? ከምቲ ኣቐዲምካ ዝበልካና ሰብ ሓዳር ኮንካ ዋላ ዓቢ ባእሲ ዳ ይኹን እምበር ግድን እዩ ደሎ እሞ ኩራን ቁሩብ ቂምታን ግርጭታትኩም ብኸመይ ትፈትሑ ኣብ ዘጋጥመሉ እዋን? ኣብ ውሽጢ ክልቴና ኣብ ገዛና ኢና ንፈትሓ። ማለት ሕጂ ከምዚ ትብልኒ ዘለኺ ሰበይቲ ብቀረባ እያ። ማሲ ተነቃፊት እያ። ቀልጢፋ ክስታይ ተብል ኣይኮነትን። ኣለና ፍልልይ ኣብ ገለገለ ኣለና እንዶ ሰብኣይ ጸዋር ክኾን ደለዎ። ዓንዲ ገዛ እንድሕር ንብሎ ኣለና እሱ ጸዋር ክኾን ደለዎ። እንድሕር ደኣ ድጸውር ኮይኑ ኢኻ ሰብኣይ ድጸውር ተኾይኑ ኢኻ ሓዳር መመሊሱ ደብል ትቕጽል ማለት እዩ። ኣብ ሓዳርካ ደይትጸውር ተኾንካ ግን ስብእነት ዝስምዐካ እዩ። ገለ መለ ምስ ተሓራረቕካ ክትውስን ትኽእል ኢኻ። ክትሃርማ ትኽእል ወይ ክትሰጓ ትኽእል ገለ። ጸዋር ተኾንካ ግን ዓቃል ተኾንካ እስኻ ብዓቕሊ ተስዒርካዮ እሳ እውን ናይ ስጋዕ ሰበይቲ ዝኾነት ኣብ ትሕቴኻ ስጋዕ ዘላ በዓልቲ ቤትካ ከተኽብረካ ከም ዘለዋ ስለ ትፈልጥ ተጻዋርነትካ ርኣ እሳ ከተኽብረካ። ሕጂ እቲ ባእሲ ይውሕድ። ብዙሕ ጥርዚ ዝበጽሐ ባእሲ ገለ መለ ኣጋጢሙና ኣይፈልጥን እዩ። ኣብ ገዛኻ ግን ትቋየቕ ኢኻ። ብገለ ትቋየቕ፣ ብገለ ጎድለካ፣ ገለ ብኣግኡ ድፍታሕ ማለት እዩ። እዋ ይጎድለካ ወይ ከምዚ ዝበለቶ ኣብ ስራሕ ሓዲርካ ትመጽእ መሊሳ እሳ ተጨቕጭቓትካ ትበኣስ ሆሆ ትብል ገለ መለ ገለ ብቆልዑት እሳ ተናዊጻ ትውዕል ገለ ምሽ ኮምታት ትበኣስ ኢኻ። ከምዚ ጥርዚ ዝበጽሕ ባእሲ ገለ መለ ግን ተባኢስና ኣይንፈልጥና። ኣብ ስድራ ዝበጽሕ ኣይበልናን ዘለና። ከምዚ ዝበልኩኻ ከብጽሖ ኣይደልን እየ ኣነ። ነንዶብ ገዝኦም ሰብ ገዛና ክበጽሕ ኣይደልን እየ። ገዛኻ ምሳኻ ስለ ዘለዉ እዮም ከማን እቲ ገለ ገለ ግርጭትካ ዝሰምዑኻ እምበር ወላ ሓንቲ እሱ መጺኦም ንዓኻ መተሃዳድኢ ከማን ክኾኑኻ እሶም ኣብ ጎንኻ እንኳ ኣለዉ። ንገዝኦም ዝበጽሕ ባእሲ ገለ ግን ኣይደልይን እየ። ኣብ ገዛ ኢና ንፈትሖ። ኣዝዩ ደስ ደብል እዩ። ይመላኣልኩም እዩ ክብል ንኽእል። ኣሜን፣ ኣሜን። ሰላመይ ከ ብወገንኪ? እዎ፣ ገሊጽዎ እንድዩ። ኣብኣ ከለና ብኣጋ ኢና ንፈትሓ ማለት እዩ። ግርጭት ኣይንውጻእ ኢና ኣብኣ ከለና። ሰብኣይን ሰበይትን ዓራቶም እዩ ድዓርቆም እዩ ድበሃል። ሳልሳይ ኣካል ከይወሰኽኩም ኢኹም ትፈትሕዋ ንስኹም ከ? ዋላ ዓራት ከይበጻሕና ብኾፍና እንታይ ኣለዋ ሰላም ከም ዝበለት ክኾራይት እየ ምሽላትከ ክስታይ ኢኻ ከምዚ በርጋካ ፍርሕ ኢለ ኢኻ ትፈርሕ። ዝኾነ ተኾይንና ሲ ከምዚ ተጨቃጨቅና ገለ ንብዓት ድስዕራ ገለ ከምዚ ተሃላላኺት ሓያል ሰበይቲ ገለ ብርትዕቲ ገለስ ኣይኮነትን። ከምዚ ውሽጣስ የብላን። ቅንዕቲ እያ። እወ። ሕጂ ብኡ ስለ ዝኾነ ነገር ኣነ ዋዕዋዕ ከብል ደየብለኒ ሕጂ ንዓይ እሱ እዩ። ውዑይ ኣነ ብደገ ውዑይ እየ። ፈልጡና ገለ ገለ ኣለዉ። በዓል ቤንጆ ፈልጡና። ውዑይ እየ። ቤንጆ ማለት ካሜራማንና ማለት እዩ። ተዋዒ ግን ደሓን እዩ፣ ከምዚ ጨው ደለዎ እምበር፣ ጨው ዝሰኣነ ዋዒ ገለ መለስ ኣይኮነን። ዝጓዳእ ዋዒ ኣይኮነን። እወ። ባእሲ የብለይ፣ ናብ ደገስ ምሳይ ጸላኢ የብለይ። ጸላኢ ክህልወኒ ይደሊኒ፣ ዝጸልኦ ሰብ ከኣ ክህልወኒ ይደሊኒ። ንዓይ ዝጸልእ ክህልወኒ ይደሊ፣ ኣነ ክጸልእ ይደሊ። ጽቡቕ። ደስ ደብል እዩ። እሞ ሕቶታትና ኣብ ምውዳእና ገጽና እንዲና። ቅድሚኡ ግን ናይ ስነ ጥበባዊ ጉዕዞኻ ብግቡእ ገሊጽካልና ኢኻ። ሰላም ዘለዋ ግብረ መልሲ እውን ንፈልጦ እንዲና። ኪንዮ ግን ሰላም እንታይ ዓይነት ተራ ኢኺ ትጻወቲ ኣብ ስነ ጥበባዊ ጉዕዞ? እንታይ ዓይነት ደገፍ ኢኺ ተቕርብሉ? ብሕጂ እውን ካባኻ ብዙሕ ስራሓት ንጽበ ስለ ዝኾና። ቆልዓ ምዕባይ ከቢድ እዩ፣ ናብራ ከቢድ እዩ። ጌና ቆልዑት ኣብ ምዕባይ ኢኹም ዘለኹም፣ ግን ስነ ጥበብ ከኣ ከምዚ ባህጊ ስለ ዝኾነ፣ ስምዒት ስለ ዝኾነ፣ ክሳብ ክንደይ ኢኺ ተራ ትጻወቲ ወይ ንብሕጂ ክሳብ ክንደይ ኢኺ ትድግፍዮ? እወ፣ ኣዕብዩ ክርእዮስ፣ ነቲ ናይ ክስታይ ሞዩስ ኣዕብዩ ክርእዮ ማለት ዝያዳ ኣቢሉ ክርእዮ ይደሊ። ክጽዕረሉ። ዝያዳ ክጽዕረሉ። ዓብዩ ክርእዮስ ይደሊ። ጽቡቕ። ሄኖካ ከ እንታይ ኢና ክንጽበ ካባኻ? ዋ፣ ክንሰርሕ ኢና፣ ወደፊት እዩ፣ ንቕድሚት እዩ። ደቅና ከማን ጥዒሞሞ ስነ ጥበብ። ኣብቲ ገዛ እኳ እቲ ሰላም ጥራሕ ደይ ተዋስአት እምበር። ደቂ ካብ ስነ ጥበብ ይነጥፉ እዮም። ማንታ ተዋሲኦም እዮም። ዋ፣ ጽቡቕ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። እሞ ቅድሚ መደብና ምዝዛምና፣ ተመሓላልፎ ለበዋ ወይ መልእኽቲ እንተለኩም ዕድል ክበኩም። ዝበዝሕ እኳ ኢና ናብቲ ጉዕዞ ዳበልና ኢና መፂና። ግን በቃ መበል 12 ዓመትና ኢኻ ሎማዓንቲ ፈይትኪ። ሎሚ ዕለት? ዕለት ክንደይ ኣለና? ዕለት 1፣ ዕለት 1 ወርሒ 6 ኢና ተመሪዕና። ዋ፣ ጽቡቕ ኣጋጣሚ እምበር። ኣኒቨርሳሪ መበል 12 ዓመትኩም እዩ። 12 ዓመትና። ቀዳማይሲ ነጊረ ነይረ ነዚ ዳላዊ መደብ ኣነስ ቶርታ ከቑርሰኒ እየ ሓሲበ ነይረ። ሓቅኻ እንዲኻ ትግባእ ነይራ። ንህድሞና ነባሪት እዚኣ ክስኸ በጽሐ። ኣብጽሐሎም፣ ኣብጽሐሎም። እዚኣ ርእሲ ተሕክኽ እያ። ደሓን ኣብ ድመጽእ ግን ክንክሕስ ኢና። ክንክሕስ ኢና። ሓቂ እንድዩ። ክቡራትን ክቡራንን ተዓዘብቲ፣ እዚኣ ኣጋጣሚ ናይ ሓበሬታ ናይ ምምሕልላፍ መኻልፍ ኣጋጢማ መስለኒ። እቲ ዝምልከቶ ኣካል እውን ክቕጽዓላ እዩ። ኣብ ድመጽእ ዘሎ መደብ ግን ብሽመይን ብሽምኩምን ብሽም ኩሎም ኣባላት ህድሞና ነባሪትን ቶርታ ከነቑርሶም ኢና። ቶርታ እኳ ይግብኦም ኮይኑ ይኮነ፣ ግን ጸኒሐ ተጸብየ ነይረ። 12 ዓመቶም። ዝጸንሐ ኢኻ ትህብ። ንሕና ከነጣቕዕ እምበር። ዝጸንሐ ኢኻ ትህብ። ጸገም የለን። ኣብታ ትመጽእ ክንክሕስ ኢና። ጸገም የለን። ክሓስና፣ ተዋስና ዝኾኑ እምበር። ደሓን፣ ወላ ሓንቲ ግድን እኮ ኣይኮነን እቲ ቶርታ ገለ። ኣይ፣ ደሓን። እቲ ድበሃል ኢልካዮ እንዲኻ። ኣብ መወዳእታ ግን ናይ ለበዋ ዕድል እየ ክህበካ። ኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ተፋቒሩ ተሳንዩ፣ ማስ ዓድና ምስ ንሪኦ ዘለና ኩነታት ደሓን ምስ ዘሎ ሕጂ ሃዋሁ ገለ፣ ናይ እገዳ ድዩ፣ ናይ ጽምዶ ድዩ ገለ፣ ናይ ኩሉ ነገራት ገለ ተኣኻኺቡ ኩሉ ነጻ ሰላም ኮይኑልና፣ ኩሉ ዓዲ ተመሊሱ፣ እቲ ደገ ዘሎ፣ እቲ ናፍቖት ዘለዎ ስድርኡ ክረክብ፣ እቲ ብዚ ኮይኑ ድሕመስ ዘሎ ወላዲ ደቁ ናፊቑ ገለ ምስ ደቁ ክተሓቋቆፍ፣ እዚ ጀሚሩ ዘሎ ሃዋስ ብጽቡቕ መልአልና። ኣሜን። ነቶም ኣብ ደገ ዘለዉ ቲፎዞና ኸኣ የቐንየልና፣ ክብረት ሃበልና። ንሕና ነቕርበልኩም፣ ንስኹም ከኣ ተተባብዑና። ዝጎደለ ተሎ ኸኣ፣ እዝን እዝን ጎዲሉ ኣሎ እሞ ዝመልኡ በሉና። ኩሉ ብኮመንት ግደፉልና። ካልእ እንታይ እሞ ክንብል ኢና? ንሓዳርና ኸኣ መርቑልና። ወኪለ፣ ኩሎም ከኣ ኣብ ኮመንቶም ክምረቑም እዮም እንድዮም። ኣነ ኸኣ ናይ ኩሎም ኣጠቓልል ኣቢለ፣ ሓዳርኩም ይባርኸልኩም፣ ደቅኹም ይባርኸልኩም። ክሳብ እታ መፈጸምታ ኸኣ፣ ብሓደ የጽንሕኩም። ክሳብ ንሰማያት ከኣ ዝቕጽል ይግበረልኩም። ኣሜን፣ ኣሜን፣ ኣሜን። ሰላመይከ፣ መወዳእታ መዕጸዊ መደብና እስከ ተመሓላልፍዮ መልእኽቲ፣ ምስጋና፣ ሰላምታ እንተለኪ ዕድል ክበኪ። እወ፣ ኣነ እኮ ፋሕፋሕ ኢልና ዘለና ምትእኽኻብ ፍጠረልና እየ ዝብል። ኣሕዋትና ኩላ ምትእኽኻብ ፍጠረልና እየ ዝብል። ኣሜን። ኣብ ዝተፈላለየ ኩርናዓት ዓለም ኮይኖም ዝዕዘቡኩም ዘለዉ፣ ፈተውትኹም፣ መሓዙትኩም፣ የዕሩኽትኹም፣ ብሓፈሻ ከዓ ኩሉ ኤርትራዊ ኸ እንታይ ትብልዮ? እወ፣ ሰላም ይብላ። መደብና ኣብዚ ወዲእና ኣለና። ንክቡር ግዜኹም ኣዝየ እየ ነመስግን። ናይ 6 ወርሒ ህፃን ገዲፍኩም ኢኹም ንውሕ ዝበለ ሰዓታት ምሳና ፀኒሕኩም፣ ብጀካቶም ኣርባዕተ ደቅኹም ማለት እዩ። ብስመይን ብስም ኩሎም ተዓዘብትን ደጊመ ደጋጊመ የመስግን። ኣብ ዝመፅእ ይኸውን ምርኻብና። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ እዚ ክሳብ ሕጂ ክትዕዘብዎ ፀናሕኩም፣ ኣቶ ሄኖክ ምስ ክብርቲ በዓልቲ ቤቱ ወይዘሮ ሰላም ብርሃነ ከነካይዶ ዝፀናሕና ወይ ከዓ ዘካየድናዮ ዕላል እዩ ነይሩ። ካብኡ ተማሂርኩም ተዘናጊዕኩም ከምኡውን ሓሳባት ወሲድኩም ክትኮኑ ተስፋ ንገብር። ንዝህልወኩም ሃናፂ ርእይቶ ይኹን ነቐፌታ ኣብ ኮመንት ጸሓፉልና። ላይክ፣ ሳብስክራይብ፣ ሼር ኣይትረስዑ። ኣብ ዝመፅእ እዋን ይኸውን ምርኻብና። ክሳብ ሽዑ ሰሰናዩ። ናሻዕ ዘመስግኖ ንፈጣሪ ንስኹም ምዃንክ ናተይ ምቕሊ ጠማሚርክን ብናይ ፍቕሪ ልጓም ኣውፂኽኒ ገላሊ ክጸላ ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ ብርሱፍ ቃላትኪ ልበይ።